سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتان بحقنانيو لومون كم وترو أقدستن وانا ويانن زيناتاتن تنتنان حزنا لكم قريبنا لنا كساب موداتانا إذا مدى مسانا كتصنحوا بخبر نعدم لايك مقبار شير مقبار دمانا وترو وحطونايو سلت تقولوا تقبروا ودقفات كم دما تقدفوا هنا تريتو تادما بلبنا مسجن نايلو معرف سدما نوانا وكنا تازد هسسي كخون مجمريا أبزبنا دونالد ترامب بفولو يكرر جمير زلو regime change in type comes massive Karina. Growing tensions between the United States and Venezuela. In a dangerous escalation, Venezuelan President Nicolas Maduro has announced the deployment of more than 4.5 million militia across the country. Maduro's remarks follow reports suggesting that the United States has deployed guided missile destroyers off Venezuelan waters. The move aligns with the Trump administration. 3 U.S. destroyers carrying 4,000 Marines are heading in the direction of Venezuela. According to the White House, the mission is to target drug cartels that traffic narcotics to the United States. بزن ريو زلنا بقلتي أمريكا بشم ناي أمريكا أبسرعت ناي أبزبنا دونالد ترامب من ألبا دونالد ترامب ناي سلاميو نسلام ترايدس أركوينا تايفوتونيو قال ملي زبل دربا بزوحينا نسمع to some extent قال نقر حكنا تكلوا خليو أبز حجز لنا يقزيقن دونالد ترامب سلام زدلي أجندة سلزلو ترايو سلام كم سلام سلزقد سايكونن زتري وزلهم 4,000 سراويتن زل على وتهدروا عقم زلهم عبيت مراقب كيناتن كحل sophisticated وتهدروا عقم حيزمنا بياخذ اللوسكي ناب فنزويلا قصهم يسقعوا له فنزويلا خنتايا أزي حبتام هجر بندادي بورقي بخال معدنات سترايكنا يكون نقدس ريجيم تشينج اب فنزويلا بكل من قد فتينهم مسرات ابيغو مالو امريكانا يتهجر حنفشوش كغبر فتينهم الواخ غبر فتينهم من يفتينو اب زمن جو بايدن بلينكن زمر حزن بري بزح غسغاس مريكانا تو ما ينقبلونينا ديكتاتور يزي قالنا بلوني نزي نيكولا مادورو نملاي كل غيراميم اي سلطومن حزبي مس مادورو سلو زخوني اي سلطن غدا sophisticated قراب قبل على هاجر بمقبار دارقاو قطباناتا انا ونوكم زبل غيروميم اسغنا يا خلومن ذا هاجر زي فلوي صقاتا سلازلوا نزني كولا مادورو انتايلو ماوتيوم نير ماب زحلفوان نزي سبزي زقتله وي ون حيزو زركبنا 5 مليون دولار كنو بينايلهم من ينزي وسيدو كركبلهم بكل فد مخان مسابيهم حجي دما سراويتاتهم ابا قريبا مالو انت كيبلو لوسكي وايت نجر دراما كفوتو امريكا بونت ات دراما خ وص حسوت انديغن عالم كاتامنهم انتي يبلو حشيش كاب فنزويلا تبقيسو حشيشن كمر ما ناي حشيش كيلاتات دراج لورد سبلوم ناي حشيش اسهاجرتي نامريكا يربشونا سلوزلو give me a break ابا حق كوي خاطر قرام امريكا كاب فنزويلا زبقس زلو حشيش متو يربشنا لمو سراويت نامتينا نتوم حشيش زقبرو زلو كنوسدينا نغرد لنا يم زبلو زلو عالم everybody knows نيكولا مادورو نملاي نعون مفنقال وتهدراو سقمت كوزي فتن خمزلو خادمه بديمقراطس بلو بريبابليكان كلاتهم حديهم نسبايزي كاليو ان فنزويلا دما ابفلاي افت لاتين امريكا زبالو دوب امريكا نوي عمتات تمكرلهم سرعه مغيار مجمريا نوي وان كابت كنتات قرب ازليقوم صنيحهم ግን نوي عمتات كنديس منግስታት ገምጥ ኢሎም يم امريكا بوتا دراوا كايدا اجي دما فنزويلا نريالنا ስለዚህ ኣብ ዘበነ ዶናልድ ትራምፕ ነቲ ረጂም ተደይፈትዮሞ ነቲ ስርዓት ተደይፈትዮሞ ሕብዕብ ዘሎም ኣይኮኑን ኣሜሪካ ምናልባት ኣብ ኤርትራ ንነዊሕ እዋን ረጂም ቼንጅ ዝብል ፖሊሲ ነይሩ እቲ ፖሊሲ እቲ ክቕፅል እንተዝነብር ነይሩ ኣብ ዘበነ ዶናልድ ትራምፕ ሕብዕብ ዝበሃል የለን ሕማቕ ድዩ ፅቡቕ ብግልፂ እዩ ኩሉ ስለዚ ኣብ ቬኔዙዌላ ንሪኦ ዘለና ብግልፂ ስጉምቲ ንቐፅል እንታይ ይገብሩ ኣለዉ ንሪአ United States. The move comes just days after President Trump raised the reward for helping to apprehend Venezuela's leader Nicolas Maduro to $50 million. In response, Maduro is mobilizing 4.5 million militiamen and women throughout the country. El mundo lo sepa. Let the world know, let the empires know that today more than ever, Venezuela can defend itself. That's why. كم نريد لنا نيكولا مادورو بكا نحن نفسنا خلينا نتي امباير زبحال دما
وين أمريكا إمباير دما يمتع نفسنا نمكل صقم يبلنا يزبل زلو أبزي حج سلمتا يمتع يالله أمون قراشان أمريكان زقبر زلو أب يوكرين تراي كونن زلو تكوينات يوكرين كوينات بروكسي كويناتيو ويون كوينات بيدا أزور أب مجمريا زبل بريزنت سياس مالتيو انتايلو أمون يوكرين راشان كوينات بحالي لنزو كوينات زي بواشنطن بنيتون زيت فبرخن زيت هندسن نيوكرين كما جابريا جيركا زقبر زلو كويناتيو سلازي أمو داتا كوينات تقبل تغينون أمون أمريكان راشان بزبس أحسن من محانو تنجيرو نيرو نعود ما نرلنا انت خوني هذي بروكسي وورز بهالزاني نيكولا مادورو نريو زلنا ناي فنزويلا مسمان كرييلي يامتيو it's the same case of Sudan نريو زلنا البرهان مس راشا كقبر وظفتون زمدنا تذكروا ندحرو خينكم كونسيكونس هالوك قدمتو كوينات ناي السودان كوينات حتحد مجمارو ورحي سلسته ورحي 4 تجميرو حدا ورحي كلتا ورحي قدميو امباسادرنا امريكا في السودان زنبره نمنك السودان اذا تقبروا زلهم حماق قبره ملس كل ويو بزي قبره ملس سق زبل كي مسلكم زبل ما تنقطعي بوم كلتا ورحي ما كوينات امونغو حميتن البرهان زجمريو سلازي ناي راشا منكس السودان مس راشا عبز مدنا قبر سلت فتنيو ابزي دما نيكولا مادورو مس راشا عبز مدنا قبر بريكس اتيو بريكس بارتنر دي ولا بريكس ابال كوينلو راشا دما ناتا حيا وتهدرو عقب ناتا مراقب كيناتا نبزو بوتا زمتيا نيكولا مادورو كنيكزن راشا غيدلو چايناون بزوي فتنلو امريكا جن اب لاتين امريكا چاينا تتحنكا راشا تتحنكا زبل مرغصي زلو እዚ ኩነታት እዚ ናበይ ገፁ ክኸይድ እዩ ኣብ ፓናማ ሪኢና ኢና ናይ ቻይና ዝነበረ ኩሉ ቢዝነሳት ዲል ቆራሪፆም ኣሜሪካት እዮም ብሓይሊ ነቲ ታነል ባዕልና ከም ንቆፃፀሮ ክንገብሮ ኢና ወላ ወታደራዊ ስጉምቲ ክንወስድ ኢና ብሉ ነይሮም ቬኔዙዌላ ሕጂ ኣብ ኮሎምቢያ ተመሳሳሊ ሪኢና ኣብ ብራዚል ዝካየድ ዘሎ ስለዚ ኣሜሪካ ኣብ ዘበነ ዶናልድ ትራምፕ ሕብእ ዘይብሉ ሓያል ዝኾነ ወታደራዊ ኣካይዳ ትኸይድ ኣላ እዚ ድማ ኣብ ማእከላይ ምብራቅ ኣብ ሱርያ ዝረኣናዮ ዶናልድ ትራምፕ ዝድግፎ ቭላድሚር ፑቲን ዝድግፎ ዝነበረ ኢራን ትድግፎ ዝነበረት ባሻር አልአሳድ ከመይ ኢሉ ወዲቑ እስራኤልን ኣሜሪካን كمان تركو خميلهم تعوي تمرينا حجر ما نريو زلنا على فنزويلا انتايو كون بوتين ناي بحقك حق زي خلديو زبل حتوتات نجدن يوم كل علو مغنياتو اتي كونتات عزيو ابرسون درجه ناوردي خيس لزلو let's continue الله ربي That's why we're in peace and we'll stay in peace. But while some say Trump is just trying to intimidate oil-rich Venezuela's government, Maduro has grounded all drones for 30 days, an indication that he might be expecting an attack from the air rather than sea. كم نبلو زلنا دما متكعتي بعير يتصبى زلو زيادة إذا خانتاي مالتيو I think كتاو متكعتا بلعليكو قبرو كم زغلو ببحري وي بخالك كما صوت سرايتا يتصباني فولي ناي درونات يقول ناي قلملا متكعتي كبر كم يتصبى زلو إذا غام دارقا تكونتات نابزي ترف كوينات ويون متكعتي قصو يخيط كم زلو ينا نرزلنا it's not gonna be easy in Ukraine in Venezuela حق المزراب نيكولا مادورو فتينيو كميو هو شافيز بحال نيرو نسو كلوت هاجر عزيز صبغيا نيرا قطبانا تصبغ نيرو كم زنا لهم مقرا وريد واصل زي نبر حجي كساب فرق مليون زخون مليشان سراويتن ابغيسلو دقف على يا بتا هاجر حقنا مزراب جن نا امريكا تبغسو نخلو عليا بخل بزخون يكون حجز كم زي ركب جيرا مدقعتن خدقبر تفتنو زلاجن ناي بحق زحزنن زسكفن كونتاتنا نرزلنا سلازي اب زبنه دونالد ترامب نكوينات يكون خالق اب زبغسلو انت عينه تبغسو كم زوزل انت عينه سقم تكوزهم زغلون نريلو زلنا درجاينا زلنا it's going to be very interesting in a garzi حركاتي اب كالندر ناي دونالد ترامب نزي ناي مادورو نجر نملاي تبغسمالو دحري ناي بحق ناي سدتنياتات ناي حشيشن نيرو تزغون صقمهم دوبو مع صون يرو ناب فنزويلا خيت كان مرح هاجر $1 billion. To him. The DOJ has seized over $700 million of Maduro-linked assets, including 2 private jets, 9 vehicles, and more. Yet Maduro's reign of terror continues. He is one of the largest narco-traffickers in the world and a threat to our national security. Therefore, we've doubled his reward to $50 عفشا زي ناي DOJ بحالنا Department of Justice بحالنا أمريكا على فيتيا أتي كنتات بخلو establishment ناي تمجسي زلو سلازي قبل فنزويلا نتصور زخونة سقمتن متقعتن نخجبرو يدعلو كم زلوني ننرزلنا
yeah, it's going to be very interesting to watch. እንታይ ክገብርዎ ክሉ ክንምንታይ ክምክት ይኽእል ኸውን እዚ ኸዓ ብዙሕ ናይ ሓሽሽ ሪንግ ከም ዘሎ ወይ እውን ሓደ ዓንኬል ናይ ሓሽሽ ትሸጡ ከም ዘለውን ኒኮላ ማዱሮ ድማ ኣብ ርእሱ ኮይኑ ከም ዘሎ እዮም ዝብሉ ዘለዉ ኣገይን ኣሜሪካ እዛ ሃገር እዚኣ ሃገር እያ ብድመስላ ትኸይድ ኣላ ኣሜሪካ ልዕልና ናይ ሕጊ የብላ ንኻልኦት ሃገራት መንግስቲ ንኽትቅይር ዝኾነት ሃገር ዝኾነ ህዝቢ ጉዳዩ ባዕሉ ክፈትሕ እዩ ዝግብኦ ናቱ ነገር ባዕሉ ክኣሊ እዩ ዝግብኦ ግን ናይ ኣሜሪካ ኩነታት ኩሉ ግዜ ስፔሻሊ ናይ ዓለም ቦስ ምዃኖም ባዕሎም እዮም ዝነግሩኻ ብተግባር ድማ ንሕና ኢና ቦስ ናይ ዓለም ኣብ ዝብልሉ ዘለዉ ደረጃ እዩ እዚ ሕጂ ኣብ እንታይ ዋና ንሪኦ ዘለና ምስ ራሽያ ዝግበር ዘሎ ኩነታት ከመይ ይኸይድ ኣሎ ኣብ ኣሜሪካ ኣብ ኣላስካ ፀኒሑ ድማ ኣብ ፃዕዳ ገዛ ዋይት ሃውስ ኣብ ዝተኻየደ ስምምዕ ናበይ ገፁ ይምዕብል ኣሎ ድማ ንርአ ብኩሉ ክንተሓዞ ስለ ዘለና Nowhere. Those words coming from Russia's top diplomats slamming the efforts by Europe's leaders, saying the Kremlin has not heard, quote, any constructive ideas out of them on how to end the war in Ukraine. He said that any talks that do not involve Russia over security guarantees for Ukraine are a dead end. But Ukrainian President Volodymyr Zelensky this morning is praising those efforts. He said in a statement ኣሜሪካ ብሽምግልና ናይ ዶናልድ ትራምፕ ክትገብሮ ዝቐንየት ምስ መራሕቲ ናይ ኤውሮፓ ዘለንስኪ ከምኡውን ምስ ኣቐዲማ ድማ ምስ ቭላድሚር ፑቲን ዝገበረቶ ናበይ ገፁ ክኸይድ ከም ዝኽእል ክሳብ ሕጂ ንፁር ነገር የለን ወላ እኳ ኤውሮፓ ይኹን ኣሜሪካ ዓብ ተስፋታት ዘንበሩሉ ሰሚት ወይ እውን ዋዕላ ከም ዝነበረ እንተተነገረ ኣብ ባይታ ክረአ ከሎ ግን ዝኾነ ይኹን ዝርአ ነገር ከምዘየለ እዮም ዝዛረቡ ዘሎ ብወገን ራሽያ ምስ ኤውሮፓን ዘለንስኪን ብዙሕ ርክብ ክገብሩ ድሌት ከምዘይብሎምን ስለምንታይ ምስ ኤውሮፓ ተረዳዲካ ክውዳእ ዝኽእል ጉዳይ ከምዘየለ ተረዲዎም ኣሎ እቲ እንኮት ጉዳይ ክውድእ ዝኽእል ኣሜሪካ እዩ ምስ ኣሜሪካ ክውድእዎ እንተኺሎም ጥራይ ትኻልእ ኩሉ ኣሜሪካ ግበሩ እንድሕር ኢላቶም ኤውሮፓን ዩክራይንን ወላ ሓንቲ ኣንጻር ኣሜሪካ ደው ኢሎም ክገብርዎ ዝኽእሉ የለን ብግምጣሉ ኣሜሪካ እንድሕር ዘይተሓዊሳቶ ምስ ኤውሮፓን ዩክራይንን እትገብሮ ስምምዕ ድማ ትርጉም ክህልዎ ከምዘይክእል እዮም ዝርዩ ዘለዉ ስለዚ ኣብ ባይታ ኣብቲ ዓውደ ኩናት ፀብለልትነት ስለ ዘለዎም ራሻ ተሃዊኾም ኣብ ዘይዋፅኦም ናይ መጻኢ ናይ ቀጻልነት ዘለዎ መፍትሒ ኣብ ዘይብሉ ጉዳይ ከኣትዉ ይደልዩን እዮም ዘለዉ ኤውሮፓን ዩክራይንን ድማ እቲ ኩነታት ካብ ኢሎም ካብ ቁፅፅሮም ወፃኢ ኣብ ዓውደ ኩናት ድማ እናተሃስዩ ይኸዱ ስለ ዘለዉ ከመይ ጌርካ ነዚ ኩነታት ንግዚኡ ትህድኦ ልክዕ ከምታ ኣብ 2014 ኣብ ሓደ ምቁራፃይ ተኽሲ ወይ ግን ዘተ ሰላም ተባሂሉ ነቲ ጉዳይ ጠጠው ዘበልዎ ግን ብድሕሪ መጋረጃ ድሒሮም መራሕቲ ናይ ፈረንሳን ናይ ጀርመንን ከም ዘውፅዎ ምስ ፑቲን ሰላም ክንገብር ኢልና ይኮናን ግዜ ክንሽምት ኢልና ንዩክራይን ከነዳልዋ ኢልና ኢና ዝገበርናዮ ዝበልዎ ባዕሎም ኣብ ደር ሽፒግል ዝብል ናይ ጀርመን መፅሄት ዝወፀ ማለት እዩ ካብ መራሒ ናይ ፈረንሳ ዝነበረ ሽዑን መራሒት ናይ ጀርመን ዝነበረትን ስለዚ ንፑቲን ብወቅዒ ከም ዘተሃለልዎ ባዕሎም ተኣሚኖም እዮም ከምኡ ስለ ዝኾነ ድማ ሕጂ እውን ግዜ ንምሽማት ስትራቴጂ ንምቕያር ምናልባት ዶናልድ ትራምፕ ካብ ስልጣን ክሳብ ዝእለ ነቲ ኩነታት ንምንዋሕ እሞ ዴሞክራትስ ምስ ተመልሱ ወይ እውን ዋላ ካብ ሪፐብሊካን ነቲ ኩናት ዝድግፍ መራሒ ክመፅእ ብጀካ ዶናልድ ትራምፕ ካልእ ኩሉ ክድግፎ ክእል እዩ ነቲ ኩናት ዝብል እምነት ስለ ዘለዎም ንሱ ክሳብ ዝምለስ ግዜ ክሽምቱ ከም ዝኽእሉ ይፈልጦም ስለ ዘሎ ፑቲን ኣብዚያ ሕጂ እዋን ንሓዋሩ ክቕፅል ዝኽእል ዲል ክገብርሉ ዝኽእሉ እንተደይኮነ ድማ እቲ ዩክራይን ድሕሪ ሕጂ እውን ተመሊሱ ዓቕምናቱ ኣኻኺቡ ክምለሰሉ ዘይክእል መንገዲ ክፈጥር እዩ ዝፍትን ዘሎ እዛ ከምዚ ኩነታት እዮም ዘለዉ Quote, together with the United States, Europe, and all those who seek peace, we are working every day to guarantee security. We need strong security guarantees to ensure a truly reliable and lasting peace. Zelensky also said that Russia launched a new round of strikes overnight involving more than 60 drones and a ballistic missile. Fire erupted at a fuel facility in the major port city of Odessa. And despite all this continued aggression, the White House has said that plans are underway for a face-to-face meeting between Zelensky and Vladimir Putin. That's what the White House says. ብሓፈሻ ከም ንሪኦ ዘለና እቲ ኩነታት ራሽያ እቲ ትገብሮ ዘላ መጥቃዕቲ ጠጠዋ የበለቶን እቲ ሓበሬታን ኩሉ ግዜ ክንጥንቀቕ ኣለና ዘለንስኪ ወይ እውን ዩክራይን እውን መጥቃዕቲ ይገብሩ የለውን ኮይኑ ክስማዓኩም የብሉን ይገብሩ ኣለዎ እዮም ኩሉ ዝከኣሎም ይገብሩ ኣለዎ እዮም ሰሌክቲቭ ሪፖርቲንግ እዮም ዝገብሩ መሪፆም እዮም ሪፖርት ዝገብሩ ራሽያ ትገብሮ ነገር ጥራዮም ሪፖርት ዝገብሩ ናይ ዩክራይን ማእስዮም ሪፖርት ዝገብሮ ዩክራይን ዓብ ነገር ኣብ ራሽያ እንተሃሪማ ጥራዮም ሪፖርት ዝገብሩ እንተዘየለ ንሳ ራሽያ ጥራይ ሕጊ ጥሒሳ ትሃርሞም ከም ዘላ ገይሮም ዘቕርብዎ ነቲ ህዝቢ ነቲ ሰማዒ ንምፅላውን ጌጋ ዲስኢንፎርሜሽን ሚስኢንፎርሜሽን ወይ እውን ፍርቂ ሓቂ እናሓበርካ ትኸዶ ኩነታት እዩ እዚ ኸዓ ደይ መደይ ተባሂልካ ነቲ ሚድያ ትቆፃፀሮ እተኮይንካ ከመይ ጌርካ ነቲ ኣጀንዳኻ ሰርቭ ዝገብር ነቲ ኩነታትካ ዝምችእ ሓበሬታ እናሕለፍካ ነቲ ኩነታት ፅልዋናትካን ረብሓናትካን ትገብር ዝብል ዘረባ ቀፃል ንሪኦ ዘለና እዩ እዚ ከምዚ ኢሉ እናቐፀለ ከሎ ምናልባት ኣብ መንጎ ሓንቲ ሪፖርት ባዕሎም ዘውፅዋ ድማ ብዛዕባ ኤውሮፓ ስምዑ ብዚ Something you just touched on there, the imagery, well, the fawning of those 7 European leaders to Donald Trump, which was just amazing.
And there's an equally amazing photograph from that meeting with these 7 European leaders on Monday that just shows not just a fawning, but Europe's weakness. The 7 of them sitting in front of Trump's desk, almost like errant school children or minions getting their orders. It shows that, well, I just wonder how sick Americans are really of having to bail out weak Europeans who can't even defend themselves and go to... Yeah, media Europe, my media معربة عالمي كم زبل زلنا أستراليا يو. Look at this leadership لله. مرحتنا أوروبا أنا عبيت هجرات مريحة مسيهم. قلعوا عبيت مرتو كفيلهم زلوا. هزانات نيموا هزانات تمهارو دمسلو. يمزلوهم زلوا. ناي China وين راشا ريبورت يكونن وين ناي كلا عالم ريبورت يكونن. ناتو معربة وعالم. They can see this is writing on the wall. أما ندخل صحيفة زلوا عبس صحفينا نبب زلنا. بدحر مجارجة زبال زلوا يكونن. بريزنتات ناي حجر ناي هزمن وكيلهم مزيهم. تمهارو يمسلو ورقة بيرون حيزم ست إلهم دونالد ترامب حنت ملئت حساب زي جيجانا جرامر كود زي كل مراحي قل نا أمريكا مراحي سلو زخونة نسو زبالو مس جيجاتاتون مستعبيتون مس جلملا وحيت أما حد imagine أكجر ماكم إذا فيديو زيا كنا جركم يعني إذا فيديو زيا إذا سيلتري وازلو ما بكم يقوم مراحتنا أفريقيا أكو مخافة زبلون يرم سب متسأل لنا أهبا يزيوم زي حلفلهم لما انتي نابله متسأل له مخنياتو ما مراحي كم زي كوفي لهم مزلو كوفي دحري لهم مخال مراحي وردتي باي ذا واي حنت نقرأكم إذا تري وازلهم سيلي مرحنا كينيا ويليام روتو نا وايت هاوس مسكده مس بايدن مالتيو أبي بوتانيرو أبتا دونالد ترامب كوفي الوازلو كرسي كوفيلو تجرمكم بايدن حفيلو كوفابيلو أبتا كرسي ولا شعوني لا قصولون يرميهم نيشتي هتسان أب حدا ناي أبو كرسي زي يبي يمثل قال أنا بقول له ماني رب what about this نيروبا حدا أبي كتبه بلوك نا علم نازك وآزر ما تمهارو يمثلوا تأكيبا معه بفلايت ناي جرمن ناي فرنسان ناي أوروبا حبرتن رأيهم كم يلهم أبتاك ميت كوفي لما له ناي بحق نتي ندونالد ترامب كتمسد أخت كلا لك مرة خم تفتوه نتزو بلو زربا زيادة كم تسمعه كتمثل كلا لك من تانك فتوك بوغير دما حلفاخ قبرلك من الباتاب تجز برزلو نيغوسيشنست كم زعينة وردة تراي فلتن يتنا أمريكا ريبورتر اكسبرت كلام ناي أبزبنا دونالد ترامب قدام يكفال ناي بريس سكرتير زنبري يسمعوا واسكن تايبل have to go crawling to the White House saying, please, America, help us defend Ukraine. So there's two things that I thought were interesting. One, how that picture differed from the first term. These guys all lectured him, told him how he was wrong, how he didn't understand the impact of his policies. So the contrast between term 1 and term 2 is unbelievable. And then last night I listened to NATO Secretary Mark Rutte go on television here in the United States and say Trump was right. The criticism that he was levying on NATO was correct. And his criticism of the fact that they want እንታይ ስከብል ለው ናይ ባሕቂ ዘገርም እዩ እዚ ኣብታ ቀዳማይ ተርም ናይ ዶናልድ ትራምፕ መጀመርያ ስልጣን ዝመፀላ ካብ 22 ካብ 16 ክሳብ 20 ዝነበረላ 16 ክሳብ 20 ዝነበረሉ ግዜ ኣብ ስልጣን ኣብ ዝነበረሉ ናቱ ፕሬስ ሴክሬታሪ ነይሩ እዩ ንምሉእ ግዜ ይመስለኒ ግን ቱ ሰም ኤክስተንት ነይሩ እዩ ኣብቲ ዘበንቲ እዞም መራሕቲ ትሪእዎም ዘለኹም ናይ ኤውሮፓ ንዶናልድ ትራምፕ መምሃራኑ ክኾኑ እዮም ዝፍትኑ ነይሮም ሌክቸር ይህብዎ ነይሮም ኢሉ ሎሚ ግን ሌክቸር ክቡ ይኮኑሲ ማዕሪኡ ኮይኖም ክዛረቡ ዘይክእሉስ ህፃናት መስሉ ተምሃሮ ተቀይሮም ኢሉ ስለዚ ክንዲ ምንታይ ከም ዝተቀየረት ዳይናሚክስ ፓወር ዳይናሚክስ ከመይ ኢሉ ከም ዝተቀየረ ይብላሉ ካልኣይ ድማ ንሰለስተ ዓመት ምስ ፑቲን ኣይዝረብን እዩ ነውሪ እዩ እናተባሃሉ ዛረቡ ዝነበሩ ዶናልድ ትራምፕ ዝበሎ ነገር ሕጂ እንታይ ይብሉ ሓቆሎ ዶናልድ ትራምፕ ናይ ብሓቂ በልሕ መራሒ ንሱ ይብሉ ዓለም ምሉእ ለባማት ናይ ዓለም ኩሉ ናይ ኣሜሪካ ይኹን ናይ ኤውሮፓ ኣቶም ሰባት ንዑ ምስ ራሽያ ኮፍ ኢልኩም ተዘራረቡ ኩናት ብኩናት ኣይፍታሕን እዩ ኣብ ጣውላ ይክፍታሕ ዘሎ ንዘዝበለ ቻነሉ ዕፀዎ ነዚ ሰብ ብሎክ ግበርዎ ካንስል ግበርዎ እናተባሃለ ዝዝረብ ዝነበረ ዶናልድ ትራምፕ ምስ መፀ ዋው ንመጀመርያ ምስ ፑቲን ከም ንዛረብ ጌርኩምልና ናይ ኣፍሪቃ መራሕቲ ናብ ዩክሬን ከይዶም ናብ ራሽያ ከይዶም ንዓ ክንዓርቀካ እቲ ኩናት ዓመት ከይገብረ ምስ በልዎም እንታይ ገይሮሞም መራሕቲ ኣፍሪቃ ኣብ ፖላንድ ምውራድ ከልዮሞም ኣዋሪዶሞም ልዕሊ ዓቕምኹም ስለምንታይ ተሓስቡ ምባል ተላጊፆምሎም ፑቲን ግን ብክብሪ ተቐቢልዎም እንታይ ኢሉ أنا مسافاتكم كزرارب خليه بشنقلنا ناتكم كزرارب خليه مزرابونا يا بنان قل كزرارب زي دوليتيوم يمزلو نابله بوتين أخبيرو كم استقبلوا من توم راحتنا أفريقيا ديليجيشن كأفريقيا تخدنا ساوث أفريقيا ناي كموزامبيا دي قالت تأكمنير سزي اليوم سبات بتعبي تبعيت أم زنبر لومي نتي إجرنا يا دونالد ترامب كسر مخرجيم كلنا this is amazing هذا كفالنا يتستور كونكلو now let's shift
the other part of the puzzle ዓለምና በቲ ካልእ ዳይናሚክስ ከእንታይ ትገብራላ ራሻ እዚኣቶም ምስ ዶናልድ ትራምፕ ጎበጥበጥ ኣብ ዝብልሉ ዘለው ኣብ መንጎ ራሻን ህንድን ቻይናን ዝግበር ዘሎ ዝምድና ድማ ብካልእ መንገዲ ሓንቲ ግን ካብዚያ ከይወፅኹ ክበኩም ዝደሊ no I'm going to give you that later ኣብዚኣ እስከስምዑ ሕጂ to new friendships, but comfort in old ones. Just ask India. The jubilation around Donald Trump has turned sour. The US has slapped a 50% tariff on India. So what does India do? Firm up an old time-tested friendship. I'm talking about Russia. As we speak, Foreign Minister S. Jaishankar is in Moscow. It's the second high-level visit this month. National Security Advisor Ajit Doval visited 2 weeks ago, and now Minister Jaishankar is visiting. He'll be in Moscow for 3 days. Today was all about laying the groundwork. እንታይ ንርኢ ኣለና ህንዲ ድሕሪ ክንደይ ምስ ኣሜሪካ ጎበጥበጥ ክትብል ድሕሪ ምፅናሓ ኦልሬዲ ቆሪፃ ናታ መንገዲ ክትገብር ትፍትና ኣላ እዚ ድማ ዶናልድ ትራምፕ ከቢድ መቕፃዕቲ ኣብ ልዕሊኦም ስለ ዘውረደሎም እቲ መቕፃዕቲ ድማ 50% ታሪፍ በቲ ሓደ ናይ ንግዲ ታሪፍ ፀኒሑ ድማ ናይ ራሻ ነዳዲ ትገዝኡ ኣለኹም ኢሉ ድማ ወሲኹሎም ኣሎ ስለዚ እንታይ ገብሩ ፈቲኖም እቲ ዕላማ ድማ ህንዲ ምስ ራሻ ዝነበራ ዝምድና ንምብታቕ ዝዓለመ ነይሩ እንተኾነ ኩሉ ብግምጣል ኮይኑ ማለት እዩ እቲ ግምጣል ድማ እንታይ እዩ ህንዲ መሊሳ ምስ ራሻ ዝነበራ ዝምድና ዕምቆት ንክትውስኸሉ ትጓየላ እቲ ፅቡቕ ነገር ራሻ እውን ትጓየሉ ስለ ዘለያ ህንዲ ምስ ራሻን ቻይናን ኣብ ዝሓለፈ 2 ዓመት ኣይኮኖም ክትገብሮ ትላገፀሉ ዝነበረት ዝምድና የክብለኩም እዚኣ ሪፖርት ትገብር ዘላ ሰብ ብሪክስ እንታይ ትርጉም ኣለዎ ክትብል ክንደይ ሪፖርት ምፅአልኩም እየ ምክንያቱ ንሳቶም ኣሜሪካን ኤውሮጳን ክፈትዎም ይደሊ ነይሮም ኣብ ኩናት ናይ እስራኤል እውን እንትኾኑ ንእስራኤል ኣፅዋር ዝሸጡ ዝነበሩ እዮም ህንዲ እንታይ ማለት እዩ እዚ ብክልተ መንገዲ ክበልዑ ዝፍትኑ ዝነበሩ እዮም ኣብ ኩናት ናይ ዩክሬን ነዳዲ ካብ ራሻ ይገዙ ኣፅዋር ድማ ንዩክሬን ይሸጡ ነይሮም ድዋጆኮ ኣነ ይፀልኦም እየ this is politics ኣሜሪካን ኤውሮጳን ከም ኣነ ገበሩ እዮም ፀዋቱ ንፓኪስታን ይድግፉን ህንዲ ድማ ይድግፉ ክልቲአን ካብ ውግእ ኣለዋ ስለዚ እዚ ናይ ፖለቲካ ናይ ኣሜሪካ ስለ ዝኾነ ፖለቲካ ድማ ምንዝርና ዓይነት እዩ ረብሓኻ ጥራይኻ ትገብር ኣብ ግዜ ኩናት ክትረባሕ ኣለካ ተዲኻኒ ሕሱር ነዳዲ ካብ ራሻ ይገዙ ምክንያቱ ተኣጊዱ ስለ ዘሎ ራሻ ነቲ ሕሱር ነዳዲ ወሲዶም ኣፃሪዮም ድማ ብኽቡር ይሸጥዎ ከም ነዳዲ ዘለዎም ብግምጣሉ ድማ ነቲ ኣፅዋር ናቶም ናብ ዩክሬን ይሸጥዎ ተገምጢሉ ናበይ ይኸይድ ናብ ራሻ ኩናት ይኸውን ልክዕ ከምኡ መን ንገብር ኣሎ ቱርኪ ምስ ራሻ ዓብ ንግዲ ኣለዎ ነቲ ተኣጊዱ ዘሎ ወሲዱ ናብ ኤውሮጳ ይሸጦ ድሮናት ናቱን ኣፅዋር ናቱን ድማ ንዩክሬን ሸይጡ ናብ ራሻ ይትኳስ ማለት ስለዚ ድዋጆኩም ምፅዋት እዚ ኣለዉ መራሕትኩም ዝገብሩ መትከል ዘይብሎ እዚ ኸ እንታይ እዩ ሓደጋ ኣለዎ ንግዚኡ ክትበልዕ ትኽእል ኢኻ ኣት ሳም ፖይንት ግን ተገምጢሉ ክመፀካ ከም ዝኽእል ንርኢ ኣለና ስለዚ ህንዲ እቲ ነገር ተገምጢሉ ካብ ኣሜሪካ መፅይዋ ምክንያቱ ድዋጆኩም ምፅዋት ኣይዋፅን እዩ ብምባል ዶናልድ ትራምፕ ከምቲ ጆ ባይደን ጎሲምዎ ዝኸይ ዝነበረ ክንጎስሞ ይንኽእል ኢና ብምባል ስጉም ትወስ ዘሎም ስለ ዝጀመረ ወይ ተሰከን ንሕና ኸ እንታይ ክንገብር ኢና ምሳኻ ንኸይድ እንታይ ረብሓ ኣለና እዩ ካብ ራሻ ንላዕሊ ረብሓ ክትበና ይትኽእልኒ ኢኻ ኣፅዋርና ካብ ራሻ ይድመፅእ ነዳዲ ናትና ካብ ራሻ ይድመፅእ ስለዚ ቴክኖሎጂ ድማ ድሕሪ ደይ ክትሙና ቅድሚ ሕጂ እውን ክትሙና ይትደልዩ ነይኹ ነርኩም ምስ ቻይና ምስራሕ ይሸና ምስ ቻይና ሽርክነት ጌርና ዕድልና ክንርኢ ንኽእል ኢና ብምበዓል ምስ ቻይና ዝምድና ይፈጥሩ ኣለዉ እዚ ኸ እንታይ ዝፈጥር ዘሎ እቲ ንዓመታት ግሎባል ሳውዝ ዝበሃል ወይ ከዓ ደቡባዊ ክፋል ናይ ዓለምና ዘይማዕበል ሃገራት ኤርትራ ሓዊስካ ዘለወን ፕሬዚደንት ኢሳያስ ድማ ንዓመታት ተዛረብዎ እንታይ ዝብል ማልቲፖላር ወርልድ ካብቲ ዩኒፖላር ወይ ከዓ ኡንኮ ቀጥራዊ ኣካይዳ ኣሜሪካ እትዕብልሉ ዓለም ካልኦት ብዙሓት ዓይነታት ዘለዎ ዓለም ማልቲፖላሪቲ ክመፅእ ትፅቢት ዝግበረሉ ዝነበረ እቲ ማልቲፖላሪቲ ብተግባር ክመፅእ እንተኮይኑ ድማ ራሻን ቻይናን ጥራይ ዘይኮናሲ እዚ ህንዲ ዝበሃል ድማ ኣባል ናይቲ ብሪክስ ስለ ዝኾነ እቲ ብሪክስ ናይ ቁጠባዊ ሽርክነት ኮይኑ ሓድሽ ባጤራ ድዩ ሓድሽ ፔመንት ሲስተም ድዩ ሓድሽ ሲስተም ኣብ ዓለም ከተኣታቱ እንተኮይኑ ኩላቶም ክሓብሩ ኣለዎም እቶም ቀንዲ ክሓብሩ ዝግብኦም ድማ እዚ ህንዲ ዝበሃል ሃገር ካብቶም ቀንዲ መሰረቲ ናይ ብሪክስ ስለ ዝኾነ ንሱ ክሳብ ዘይሓበረ ፅቡቕ ነገር ክትገብር ኣይትኽእልን ኢኻ ስለዚ ሕጂ ኣሜሪካ ብፅጋብ ናታ ንዶናልድ ትራምፕ ልክዕ ከምቲ ንራሻ ብፅጋብ ናታ ዝኸሰረታ በዓል ፕሮፌሰር ጆን መርሻይመር ግሆም ምሸት ዝዛረብዎ ዘለው ንራሻ ክንከስራ ይግባአና ነይሩ ቻይና ቀንፀላይትና ንራሻ ኣብ ጎንና ጌርና ንቻይና ምስኦም ኮይና ንዖም ሓዊስና ክነጥቅዓ ንኽእል ነርና ግን ሕማቕ መርሕነት ስለ ዘለና ድንቁርና ዘሎ መርሕነት ስለ ዘለና ንራሻ ኣብ ዘይድልየና ኩናት ብመንገዲ ዩክሬን ናብ ራሻ ኣቲና እዚ ኩናት እዚ ድማ ንራሻ ኣብ ሕቑፊ ቻይና ይእትይዋ ሕጂ ድማ ተመሳሳሊ ጌጋ ኣብ ንህንዲ ኣብ ሕቑፊ ቻይና ይእትዋ ኣሎ እዚ ድማ ኤፌክቲቭሊ ብንጹር ነቲ ማልቲፖላር ወርልድ ዝበሃል ብተግባር ንክግበር እንድሕር ኮይኑ እዚ መድረክ እዚ ጥራይ ክፈጥሮ ዝኽእል ዝብል ዘረባ ኣብ ባይታ ንሪኦ ኣለና እዚ ራሻ ምስ ህንዲ ዝገብርዎ ዘለዎ እዩ ራሻ ድማ ነዚ ዕድል ተጠቒማ ኣፅዋር ትደልይዎ ዘለዎም ክንህበኩም ኢና
سرحنا تراي كنا كنشطلكم مساهم كنا خنقبرو عدل كنبكم هنا نبرتكم ديش زلو بتي تعريف توها جديد زلو نبنا مصوو نحنا خنقوزينا سلازو كل تساقماتكم نكن فتح لكم we are ready نابلو يقبلوا مالو سلمتاي هندي أبعد عقا سلازو خنا أن رشا زجد سايو عبزبي أبعد عقا بزع مهور زلو صراحة أنت دليو مهور تدليومن بقللو كتكولو زغلو مستي أبكينا بزع من سيز خسر وزلو هندي سبق متكاتا قونم كم زغل سلادري زلو لعلو كل دما هندي جغرافيكالي مسوم ركب زلو نه عمتات شركنا زلو هاجرون سلازو خنا نعم قريفنا بأمريكا كي تفرنير وام هجينا أمريكا بس جابا سلازو جبرت نابهم تملس على هذا بلو لي next step دما let's go to the other side. New Delhi and Beijing are repairing bilateral ties after the border skirmishes between Indian and Chinese troops in Galwan in June 2020. Since Prime Minister Modi and President Xi Jinping met in Kazan last year during the BRICS summit, the two sides have disengaged troops at the line of actual control. Now Modi will be attending the SCO summit in Tianjin amid rising tensions with the US over tariffs and the purchase of Russian oil. Ahead of Minister Wang Yi visited New Delhi, Indian officials recognize the importance انتاينا نرد لنا at the same time هندي مسراشا زلوا زمدنا نمحيال ترادي كونس مسراشا زمدنا ون تحن زقوني ديرو تبتي خزنا بروي ون لحلي عزنا بري اب مفتعتن sometimes ما نابكيناتون كخيد زغل زبحال زنبره ناي دوباوي غريچت ناي قطباو غريچت كم دما بكلو امتفنانن هند دما حلف حليفه مغابري انا امريكا خوينا نامريكا كل عينت عدلات بمهاب نشاينا نمغركار عبي بميديا تخونون سفع زغونه صره تشاينا بروباغندا ام مغبار زميتا زنبرت هاجر بدونالد ترامب زغبرو زلو اكايدا ملو بملو مس تشاينا تمليسا حبراوي شركነት حبراوي ربحه حبراوي سراح نخغبري غايلو تشاينا دما ناي تخلو تغبرونا زنبركم كيدو بعلكم تفلطو كنت تبلا نو يور ويلكم ناتنا ربحه تمساسالي إذن أنا زغبرونا زلون أخذكم كغبرو خويا ما نم تشاينا كل جزء أم نقدس له زغنا ربحها ما نم حجر كتكسر يدلنيا ما نم حجر بعلم كتكسر يدلنيا معناته أم نقدس مركز كوتا بس لزلوا سلزي بحبار كوينا مسخدوا زلو من جدد ما نتي زخيات زلو نتي زتو زلو مالتي بولار وورلد بتكنولوجي ديو بكوتا باديو بوتهدراو ديو بسطاو ديو بكل من جدي إزيان حجر زياتن زندنا نحيل ندحر خيدو كم زناي G7 عينة زمدنا نتبريكس كمنا G7 امقوزر له شركنات نعجبر وندحر خيدهم علمنا نبز بدأ درجة نخد كيزر له تقوله أصبغوا عبن برهم كم زخنا مجنزابير لي why am I saying that مغنياتو هندي بزح حزب الله ورشا بزح سقطات الله China غير listen now It's taking place in the mega city here in Guangzhou. Let's get to the show. Let's go right now. መቸም ብዛዕባ ቻይና ክንዛረብ ከለና ኩሉ ግዜ ቻይና እቲ መንግስቲ ዲስፕሊን ዘለዎ ጥራይ ወይ እውን ስነ ስርዓት ዘለዎን ኣካይዱ ንጹር ዝኾነ ንዓለምና ክጠቅም ዝኽእል ወይ እውን ኣብ ረብሓ ኣብ ቁጠባ ኣብ ቴክኖሎጂ ኣብ ሽርክነት ዝኣምን መንግስትን ኣካይዳን ዘለዋ ካልኣይ ድማ መትከሎም ንጹር ምሳኻ ክሰርሑ እንተኮይኖም ኣብ ውሽጣዊ ጉዳይ ካኢዶም ከእተው ኣብ ስርሖም ጥራይ ተኪሮም ዝኸዱ ሃገር እዮም ብርግፅ ንረብሖም እዮም ዝኸዱ ንፅድቂ ኢሎም ኣይኮኑን ዝመፁ ቻሪቲ ኣይኮኑን ዝገብሩ እንካን ሃባን እዮም ዝፈልጡ ብዘዋፅኦም መንገዲ ድማ እዮም ክጥቀሙ ዝፍትኑ ስለዚ ንስኻ ንረብሓኻ ንሶም ንረብሖም እዮም ትውፅኢት ግን ምስ ቻይና እንተተሻሪኽካ ናብ ቴክኖሎጂ ረብሓ ትረክብ ኣብ ቁጠባ ረብሓ ትረክብ ኣብ ትሕቲ ቅርፂ ረብሓ ትረክብ ነቲ ዘለካ ፀጋታት ድማ ምግቢ ድዩ ዘለካ ማዕድናት ድዩ ዘለካ ኩሉ ዘለካ ቻይና ትደልዮ እያ ኣመና ገጅፍ ቁጠባን ኣመና ዓብዪ ኢንዱስትርያዊ ቤዝ ስለ ዘለዎም ናይ ኣፍሪቃ ንብረት ብምሉእ የድልዮም ይሶም ስለዚ ምስ ኣፍሪቃ ምስ ቻይና ትገብሮ ንግዲ ንሳ ፀጋታት እያ ትብካልእ ካብ ቻይና ግን ኩሉ ዘድልያ ቴክኖሎጂ ናይ ምርካብ ትኽእሎ ኣሎ ሓደ ካብኡ ድማ እዚ ናይ ሮቦቲክስ ቴክኖሎጂ ዝበሃል ዘሎ ይኹን ምዚ ናይ ስማርት ቴክ ዝበሃል ዘሎ ሓድሽ ቴክኖሎጂታት ዝመፅእ ዘሎ ምናልባት ንግዚኡ ንእዚ ሮቦታት ልዕሊ ዓቕምና ክኸውን ይኽእል ግን ኣብዚ ዘለና ዝያዳ ንዓና ዘገድስ ንሱ ዝያዳ ዝርእዮ ኣብዚ ረእይዎ እዚ ቴክኖሎጂ እዚ very important technology. Hey, I'm from Saskatchewan, Canada. I know what farming is all about. But you see, here's where farming changes. A smart agricultural ecosystem that is autonomous. Smart agriculture. ነዚያ ንምንታይ የምፅልኩም እዚ ነገራት እዚ ንዓና ንኤርትራውያን ዓብ ትርጉም ዘለዎ ብምዃኑ ኩልና ንፈልጦ ኢና ምንጋር እውን ዘድልየና ኣይኮነትን እዚኣ ነገር ግን ምስናትና ኮኔክት ክገብራ ደልየ ኣለኹም እዛ ትሪእዋ ዘለኹም ሮበት ሰራሕተኛ ናይ ሆቴል እያ ዶክተር ፍቅሪ የሱስ ፖስት ገይርዋ ነይሩ እንታይ እዩ ኣብ ቻይና ሓድሽ ዘይኮነ ንነዊሕ እዋን ኩሉ ናይ ፅሬት ይኹን ከምኡ ድማ እቲ ካብቲ ሬስቶራንት ናይቲ ሆቴል ንገዛኻ ዘምፃልካ ሰብ ኣይኮነን ሮቦታት እዩ ዘለዎም
እዚ ቴክኖሎጂ እዚ ድማ ብፍላይ واحد ህዝቢ ንዘለዎን ሃገራት ወይ እውን ናይ ህዝቢ ውሕድ ህዝቢ ዘለዎን ሃገራት ከም በዓል ኤርትራ ኣመና ኣገዳሲ ቦታ ክፃወት ዝኽእል እዩ እዋዊ በፃሕና ኣለና ግን ነዚ ነገራት ኣቐዲምካ ምክትታሉን ምሕሳብ ናቱን ኣገዳሲ እዩ ዶክተር ፍቅረ የሱስ እንታይ ኢሉ ፅሒፍ ነይሩ ነዚያ ኣነ እንታይ ኢለ ፅሒፈሉ ክንሪኦ ኢና ንሱ ድማ መሊስለይ ኣሎ very interesting conversation ኢለ ኣለኹ ኣነ ናትኩም ሪቶ ድማ ክሰምዐ እንታይ ኢለ ኣነ ነታ ዝገበራ ናይ ቻይና ቴክኖሎጂ ካብ ዝላ ዘንፀባርቕ ዝገበራ ምስ ረኣና ናይ ኤርትራ ዝቕፅል ዓውደ ኩናት ወይ ካብ ፍሮንቲር ወይ ካብ ድፋዕ ወይ እውን ግንባር ሶሪ ናይ ኤርትራ ዝቕፅል ዘሎ ግንባር ናይ ቴክኖሎጂካዊ ግንባር ይከውን እዚ ግንባር እዚ ድማ እንታይ ዝብል ጥቕስሎ ናይ ማልከም ኤክስ ሓደ ካብቶም ዓበይቲ በላሕትን ሓሰብቲ ናይ ፀለምቲ ኣሜሪካውያን ወይ እውን ናይ ፀለምቲ ብሓፈሻ ዝግለጽ ማልከም ይዝባል ማልከም ኤክስ the future belongs to those who prepare for it today ጽባሕ ንመን እያ ትኾኖ ጽባሕ ንመን እያ ተገልግል ነቶም ሎሚ ንጽባሕ ኢሎም ሎሚ ጽቡቕ ምድላው ዝገብሩ ዘለዉ ዝመሃሩ ዘለዉ ዘጽንዑ ዘለዉ ዝሰርሑ ዘለዉ ዝጎዩ ዘለዉ ዝዳለዉ ዘለዉ ሎሚ እንተተዳሊኻ ጽባሕ ዝመቸእ ትኾነካ ጽባሕ ዓይናትካን እያ ይብል ኣምላኽ ብርግጽ ነዛ ሎሚ ግን ሰሪሕካ ንባረላ ኢልካ እዩ ነዛ ሎሚ ሙሉእ ብምሉእ ተተጠቂምካላ ንጽባሕቲ ዝበለፀ ምድላዋት ጌርካ ኣለኻ ማለት እዩ ስለዚ እንታይ ማለት እዩ ናይ ሎሚ ገዲፍካ ንጽባሕ ጥራይ ተዳሎ ንብል የለና ንሎሚ ዝግባእካ ስራሕ ተጌርካ ንጽባሕ ዝበለፀ ምድላው ኣለካ ምክንያቱ ራእይናትካ ንዘለዓለም ከም ትነብር ጌርካ ክሰርሕ ኣለካ እዮም ዝብሉ ኩሉ ግዜ ንሙሉእ ዕድሜኻ ከም ትነብር ጌርካ ክትሰርሕን ክትዳለውን ክትክእል ኣለካ ምክንያቱ ንዓኻ ጥራይ ዘይኮነስ ዝቕፅል ወለዶ እውን ዝጠቅም ስለ ዝኾነ ንቐፅል ናብ ዶክተር ፍቅረ የሱስ ዝኸደ ደብዳቤ ፅሒፈ ኣብቲ ኤክስ በታናቱ ንሱ ዝገበራ ታግ ገይረ ንዑ መሊሰሉ ማለት እዩ ዝኸበርካ ዶክተር ፍቅረ የሱስ ናትካ ቀፃልነት ብዛዕባ ቤት ትምህርታት ናይ ኤርትራ ብዛዕባ ሕክምናታት ናይ ኤርትራ ብዛዕባ ሕርሻታት ናይ ኤርትራ ብዛዕባ ኤርትራ ኩሉ መዳይ ናይ ሓንቲ ጭሩሖ ድማ ኣላቶ ማንም ከይገደፍና ንኩሉ ህዝቢ ኤርትራ ሒዝና ንቕድሚት ክንከይድ we leave no one behind ዝብል ንዝኾነ ሕብረተሰብ ኣፋት ዘለዎ ሕብረተሰብ ከይገደፍና ንኩሉ ሒዝና ክንከይድና ንደሊ ዝብል ጥቕሲ ተጠቂሙ ብዙሕ ግዜ ኣብ ገጠራት ናይ ኤርትራ ዘሎ ነገራት እውን ይገብር እዩ ስለዚ ንስኻ ምስቲ ኣብ ቻይና ብዙሕ ግዜ ትኸዶ መፅሓፍ እውን ፅሒፍካ ዘለኻ ንቻይና ቴክኖሎጂካዊ ዝላናታ ፅቡቅ ጌርካ ትፈልጣ ሰብ ከም ምዃንካ መጠን ንዓና እውን ኢንስፓየር ስለ ዝገብረና ኤርትራ ድማ ሓንቲ ፍሉይ ዕድል ዘለዋ ሃገር ዜጋታታ ብዝኾነ ይኹን ምክንያት ኣብ ስደት ከይዶም ኣብ ጫፋት ዝለዓለ ስልጣነ ዘለዎን ኣብ ቴክኖሎጂ ዘለዋ ዝነብሩ ጥራይ ዘይኮነስ ኣብኡ ዝተምሃሩን ኣብኡ ዝሰርሑ ዘለውን ዜጋታት እሞ ሃገሮም ዝፈቱ ንሃገሮም ክውፈይላ ዝኽእሉ ንሃገሮም ክሰርሑላ ዝኽእሉ ዜጋታት ስለ ዘለዋ ነዚ ከመይ ጌርና ክንጥቀመሉ ንኽእል ታሕቶ እንታይ ኢለ ኣሎ ካብዚ መጀመርያ ኣብ ደገ ዘለዉ ጥራይ ካይኮንኩን ኣብ ኤርትራ ዘለዉ ድማ ዲስፕሊን ዘለዎም ብቁዓት መንእሰያት ኣለውና እቲ ሕቶ how do we connect mobilize and harness this power for Eritrea's technological jump ነዚ ኩሉ ዘለና ፀጋታት ኣብ ደገ ዘሎ ምሁር ዓቕሚ ካፒታል ዘለዎ ዓቕሚ ተመክሮ ዘለዎ ዓቕሚ ንሃገሩ ዝፈቱ ንሃገሩ ፅቡቅ ክገብር ዘለ ዓቕሚ ኣብ ውሽጢ ድማ ፃዕራም ህዝቢ ዝጎዩ ዘሎ ህዝቢ ናይ ብሓቂ ናይ ፃዕሪ ሜንታሊቲ ዘለዎ ነዚኦም ሓዊስና ከመይ ጌርና ንቕድሚት ክንከይድ ንኽእል ኢለ ሓንቲ ሓሳብ ሂበ ኣነ ብትሕትና ሓሳበይ ዝገለፅ ኩላ መንገዲ ድማ እንታይ ትብል መጀመርያ ቁፅሪ ሓደ ማለት እዩ ስትራቴጂክ ቴክ ሊደርሽፕ ስትራቴጂካዊ ቴክኖሎጂካዊ መርሕነት ዝበሃል ክንገብር ክንክእል ኣለና እዚ ድማ ሓንቲ ቲም ብብቁዓት ሰባት ዝቆመት ናይ ቴክኖሎጂ መረዳእታን ስጉምትን ዝፈልጡ ብናተይ መረዳእታ ዶክተር ፍቅረ የሱስ ዝርከቦም ማለት እዩ ምክንያቱ ዶክተር ፍቅረ የሱስ ኣብ ምዕራባዊ ዓለም ዝዓበየ ምስ ቻይና ድማ ፅቡቅ ዝኾነ ዝምድና ናብኡ ብዙሕ ግዜ ዝኸይድ ስለዚ ናይ ምብራቕን ምዕራብን ቴክኖሎጂ ኣብ ባይታ ዝፈልጥ ሰብ እዩ ስለዚ ዶክተር እዩ ተመክሮ ኣሎ and he is perfect ኣብዚ ከምዚ ዓይነት ቲም ሊደርሽፕ ክወስድ ዝብል እምነት ኣለኒ ሃይ ሌቨል ቲም ቀጥታ ናብ ፕሬዚደንት ናይ ሃገር ኤርትራ ሪፖርት ዝገብር ብቐጥታ ምስ ፕሬዚደንት ዝዛረብ እዚ ከዓ ንምንታይ ከምኡ ኢለ ኣለኹ እዚ ፕሮጀክት እዚ ነቲ ናይ ሃገርና ናሽናል ፕራዮሪቲ ቀዳምነት ናይቲ ፕሮጀክታት ወይ ከዓ ናይ ናሽናል ሴኩሪቲ እውን ኣገዳሲ ስለ ዝኾነ ቀጥታ ምስ ፕሬዚደንት ዝሰርሕ ውሳነ ናቱ ድማ ምስ ፕሬዚደንት ተዘራሪቡ ኣብ ባይታ ክሰርሕ ዝኽእል እዚ ከዓ እንታይ ዝገብር ነቲ ዘሎ ፀጋታት ጠሚቱ ግን ናይ ፕሬዚደንት እዝኒ ዘለዎ ምስ ፕሬዚደንት ቀጥታ ክዘራረብ ዝኽእል ስለምንታይ ካብ ሓደ ናብ ሓደ ካብ ሓደ ናብ ሓደ እናኸደት ሓሳባት ክጠፍእ ስለ ዝኽእል ፓወር ዘለዎ ብናይ ፕሬዚደንት ድማ ርክብ ዘለዎ ሓደ ቲም ዝቐውም እዚ ከዓ እንታይ ኢለ ኣለኹ ሽዑ ባላንስ ኢስት ኤንድ ዌስት ኣፕሮች ቴክኖሎጂ ድማ ናይ ቻይናን ናይ ምዕራባዊ ዓለምን ምብራቃዊ ዓለምን ናይ ቻይናን ናይ ኣሜሪካን ርኢኻ ዓይና የዋፃና ዓይና የዕውተና ንኩሉ ንክልትኡ ዝፈልጥ ድማ ኣነ ብናተይ ርእቶ ክሪኦ ከለኹ ካልኦት ስለ ዘይፈልጦም ክዛረበሎም ኣይክልኒ ዶክተር ፍቅረ የሱስ መፅሓፍ ብዛዕባ ቻይና ፅሒፍ ኣሎ ብዙሕ ግዜ ኣብዚ ናይ BRI ቤልት ኤንድ ሮድ ኢኒሽቲቭ ዝበሃል ንቻይና እዩ ዝኸይድ ስለዚ ንቻይና ብማዕዶ ክትፈልጦን ብመፅሓፍቲ ክትፈልጦን
أبايتا خيط كتفلت أنه نبين سلزقنا نسود ما كم حدا دلجيت نيرترا أبايتي كبوتات خيط عدل سلزلو نزكون تاتريو عينا يواز أنا أموسان كبل غلي بخالد ما أب أمريكا زغمتو أب تك كمبانيز تسرح زلو بلحت سبات لونا سلزي نا تشاينا ترى كونس عينا يواز أنا نحن نا تشاينا نا أمريكا نبلنا عينا يواز أنا نعنا زواز إنه مقباري زلينا سلزي نكلت يورينا بواجد واتسابنا نمسعي زت مترينا خنجز إذا تيم زيا بخمسيوم عين السبات كنت قوم الله بشاينا نبي إسيا زخدو سبات زلونا مهورات كم مع معربا عالم زلو مهورات أبتحت حدا مرحنات أبي إيرترا زلو مرحنات مغنياتو نأبي إيرترا زلو كون نت كازفل كون خلال له بدقت أي منبر غلا يكون إذا تيم زي أبي إيرترا خوينو كتا مست بريزنتن أبيت مرحنا هجرن زرخب كون خلال له سلمتاي قبل عليك سبتحت كسر حال تخينكا كمي كون زلو سالساي Global Eritrean Talent Network منالبات نتي تيم زسرحو زلو أو وش تعد زلو وحدات كوفي لهم زسرحو كون خلو بدقة زلو كفتفل عليه عالم كبر كتو زغلو مهورات سكولارز أبايتا سرحو زلو بروفيشنالز نامزو نتوما بعد زلو كهبتموم كمكروكبو مخلو جن ات بروجكت أب وش تعد كون خلالو زبل منتعلن سلامتاي أبايتا كسرعت وينو فول تايم عبود سرعو سبات بلحت منسات نيرترا فبزبل منسات أبا همسيخا بزوم مرحمة جيركا جن كابهم اللي على تمكرو زلهم جزية جنزي بلهم أبدأ كله قليهم نعم همسي خادمة بحساب ديو بزوم ديو بخالدي ناقبركا أمريكا دروت نيتورك سلزلو زي كاب زيروز بقى سيكون تمسريت زلي راين تايو أبز حلفة دكتور بروفيسور جيديون كزارب كله سمعيه سبات مويون كبر كتولو زخولو كاب أمريكا مزيلو من أبيرترا كاتا تقبلنا أبز خيدو زبلهم ديبارتمنت أيك أمن له قوي من تلو دما بعبي تزربنا له قبل حنت أبير تي في حداش انترفيو جيرلو نايمات بزعبا وصري ويك بزعبا حساب كزارة بخلوا قد أسي انترفيو أكيدكم رأيوا لذي جلوبال سالسيتي جلوبال تالنت نتورك نزوم كلهم تالنت زلوا دما أمسيخا كونكت خد قبرة مالكا بب جزيونا بير تراخيدهم أبي إنفرسات كمهرديهم مزات بروجكت زيا تراخيبهم نكسر حدما يخولوا يلنا حسابنا يبنا لنا رابعي دما diaspora driven support اتي اب diaspora زلوا سبدما نزا بروجكت زيا نابنت كمز تكنولوجي تدلل أنت تبايلو إيرترا دما حسبتنا جنزب تلوا نتحسب كم دقيقة كم يجرنا نخفلا ناي تكنولوجي ديبارتمنت سلزقنا دما الجداون كعصوا زخلا يكونن بكريبتو كفلونا قبل نايخل بخالي تكنولوجي أمريكا يكون عالم كقاصرة زي كل من قدي فتر خليو رجعت أني عاد ما كفتر خلي تتيم سلزي نزل بروجكت زك تحجزوا سدلي بزمان قد حجزوا أنت تبايلو كل سبك جبراي كلين كجبروا زغول بزحات إيرترا كله خمس غلو جمت هلني سلامتاي نيرترا نبي حق زازغ البروجكت سلامتاي كزيه قد سيل اللغو Eritrea has untapped resources إيرترا زيت تنكفي بزح معدن تأجتات اللغة زخا بل حزبناتا فترة ونزل له حزبناتا تمكرو زل له حزبناتا جينا عبد حجر كم تزدل زي بركت زلو سلامتاي فيستيفالات يمسخون بعالات يمسخون جن نايب حكي تبلاتفورم هيبكا نعا بركت الكايو انت عديم كايو تسوي الكايو ماشي دما كلو تكركبلو زغل منقد انت تفتيرو بلاتفورمز تكنولوجيز انت فتيرنا انت كي كدون ناي سومن دي ولا ناي ساعات كوفيلو نتوم زملكتهم سبات بزوم دي ولا ب ناي كالو تكنولوجي غيرون كمهرام يخلي سلامتاي مثلو مدلو تكنولوجيات معبول زلو كتمهرام قليل كبير يكون لذي نزل نجار زجد بكل من قد حسيب كاك تجبرك تكلالك تكنولوجي كنمل كلنا ذا تليفون وي إنترنت مالته يكون زسفعي أبدرونات كون خل أبروبات كون خل أبحرشة كون خل أب ساينس كون خل أب عنا كون خل أب كله كاتوز خليزي هلاي انتهينا لنا it's about national security economic independence and the future of our children سلازي حقراو دحنات كون خل كتباوي حرنات كون خل نت كون خل كمدما مسأينا دكنا unity in action. A house divided cannot stand, but united we rise. Eritrea's strength has always been Eritrea حدا كابتي زل على تسجاناتا ويون تعدلتناتا حبرت زلو هزب سلا زلواي إذا حبرت الزجن بتكبركم قبل تخيلنا نتسرع زغون حبرتنا ناب تكنولوجي قصنا جرنا نتي حدنتنا هزب إيرترا نسرح أبسرح تغيروا نتي ناي هيوتنا إيرتراوين بدوتاتنا إيرتراوين مفتاح قبر تغيلوا زبالة زي وتصيد كم سألنا سلا زغلي سلازي نتزل لنا حدنت ناب سجون تخنوزو call to action انتهي زغل نا إيرتراوين thinkers مهورات هنستي حلمتي كلاتهم تأكيبهم بحاجة خينهم coordinated بسخونة حدا نقدر نكنهنس زبل حسابيو wisdom to carry forward knowledge and usage is wasted power انتهي زبل اللي له فلتت ديت تكيم قال زيت تكم قال فلتت تقحي فيه كم سوقح فقير كوسطه سلازي لك تزقاتات انت ديت تعملوا لها تخسروا لها مالتي the seeds of innovation boom
bloom only when planted in fertile ground. كم دما زرعنا معبالن تكنولوجي ناي فتراونت ماسي وصي زبكا سبع زخونه جرات سبع زخونه بايتا مچو زخونه بايتا انت فتير كالو نز بايتا دما حباراوي بحبارنا نفطرو نغل United Eritrea's brain power can turn challenges into opportunities. انت حبيرنا دما زلنا عقمي عب نغرات كفطرنا خلي سلازي كمزي له لبواهيبيو انت خبرك دكتور فقريسوس your guidance in this mission could be transformational. ስለዚህ ናትካ ምርሕነት ናትካ ሓሳባት ናትካ ተበግሶ ኣብዚ ጉዳይ እዚ ዓብይ ሱርበት ተኻውሎ ውጥእ ከምፅእ ዝኽእል እዩ we would love to hear your thoughts ካብዚ ሓሳብካ ክሰምዕ ደሊ እየ ለምስሓታትኮ ቀልጢፉ ይመሊሱለይ እታ መልሲ ናቱ ዝሃባ ድማ ካብታ ንዝብሎ ዘለኹ ፅቢቑ ዝበልፅ መልሲ እዩ grateful for the vision ፅቡቕ የቐኒየልና ስለቲ ራእይ ኢሉኒ መሊሱ እንታይ ኢሉ Eritrea has a valuable opportunity ኤርትራ ሓደ ኣገዳሲ ዕድላት ኣለዋ ሓደ question is not whether to leap into tech, but how to coordinate talent, discipline, and vision for progress. ስለዚህ እትሕቶ ከመይ ጌርና ነዚ ናይ ቴክኖሎጂ ዝላ ንኣትዎ ዘይኮነሲ ኖ ነዚ ናይ ቴክኖሎጂ ዝላ ክንገብሮ ዳይ ንገብሮ እንደይኮነ ትሕቶ እንታይ ዳ ከመይ ጌርና ነዚ ዘለና ፀጋታት ኮኦርዲኔት ንገብሮ ንኣስሮ ከመይ ጌርና ነቲ ዘሎ ዲስፕሊንን ራእይን ኣጣሚርና ናብ ለውጢ ናይ ቁጠባን ዝላ ናይ ቁጠባን ንቕይሮ እዩ ዝብል ዘሎ ያ ኤግዛክትሊ እዚ ሓሳባት حساب ناب جبرين تدي غير كايو ترجم يبلون حساب ترايس ما نمسك حسب زغني انا حسابي الى يزلغو زبس حير تراي حسبوي كل نجر يكون تراي تايو كمي غيرنا كوردينيت كنغبر نخل انتي بلنا له history shows models history تاريخ دما انتي نغرنا بفلاي ترافلز جبرنا مس عالم اكسبوجر زلو ايرتراون تولاب زي دكتور فغريسوسي كابانا لعلي انا اوروباي ناز انا اوروباي زلغو كابنا بني خيد يجن بعد سنغافور كيدك ولا كويكل تشاينا خيدك كبلك مايكل because those are the places ናይ ብሓቂ ንኤርትራ ክጠቅም ዝኽእል ክንደይ ግዜ ተዛሪበ ኣለኹ ንሱ ግን ብዙሕ ግዜ ኣብ ከይድ ኣሎ ኣብ መፅሓፍ እውን ፅሒፉ ኣሎ እዚ ስለዚ ታሪክ ድማ ካብ ዜሮ ንብገሰሉ የብልና ኣብ ሲንጋፖር ተራእየ ከምኡውን ኣብ ቻይና ተራእየ where coordinated strategy turned small beginnings to transformational ስለዚ global worldwide transformation ስለዚ እንታይ ኢና ንብል ዘለና ንሕና ንገብሮ ዘለና ወይ ንሓልሞ ዘለና ካብ ዜሮ ዝተበገሰ ዘይኮነ ኣብ ሲንጋፖር ወይ እውን ኣብ ቻይና ተራእየ ዘለካ ፀጋታት strategic coordinate انت اساسير كايو كاب نيشتي تبغسو ناب ابي سربت تخاولوتي كنسجر نخل نابنت كاب سنغافور دوسرو ابسوس ساتا سنغافور حدا دخا كاب مغزاتنا بريطانيا زوصه ولا حنت زرع زي نبرو قطباي نيرو حدا برحاو هاوز بيلز نبري بورتينير اوف كورس بورتينير ودبينير شعون جن with no natural resource بزح صقات ما يبلان alongside other factors كالوت factor بزح الرقحيتات بقمدمتاو تقند نعم زغبره prioritizing education tech driven governance and foreign investment it became a global innovation hub lesson learned تايتما هيرون كاو discipline long term planning can outweigh size and resource by the way air traffic كبابنا صنتا سنغافور كنكوننا كبلو خلو اي بحق سنغافور امبيبا مساله زنبريو سز تايز بنزلو كاب سنغافور تاكت مهارت ولا بزح صقاتا زي بلا نيرا جن تايغيرو ትምህርቲ ቀዳምነት ብምሃብ ትምህርቲ ድማ ምስ ቴክኖሎጂ ቴክ ድሪቨን ጋቨርናንስ መንግስቲ ኩሉ ዓይነት ኣሰራርሓናቱ ምስ ቴክኖሎጂ ዝተኣሳሰረ ክኸውን ኣሎ ከምኡ ድማ ናይ ወፃኢ ኢንቨስትመንት ፎሬን ኢንቨስትመንት ኢዝ ቨሪ ኢምፖርታንት ሲንጋፖር ሓንቲ ካብቲ ሓያል ሃገር ዝገበራ ናይ ወፃኢ ኢንቨስትመንት ስለ ዝዓደመት እያ ግን ኩሉ ዝናበልና ከለና ድማ ቅርጡ መንግስቲ ንክገብር ሊኳንዩ ሓደ ካብቶም ዝበፅሑ ይሰርሓሉ ቅርጡ መንግስቲ ካብ ብልሽውና ናፃ መንግስቲ ኢንፋክት መንግስቲ ኣሜሪካ ብልሽውና ኣብ መንግስቱ ብመንገዲ ኤፍቢአይን ሲአይኤን ገይሩ ክእቱ ከሎ ኢደ ፈንጂ ሒዝቦም ከነሱ ምስ ኣሜሪካ ክበሃል ስለ ዘይደለ ሸለል ዝበሎም ግዜ ኣሎ ቪድዮ ምፅልኩም ነይራ ኣብዚ ስለዚ እንደምንታይ ቅርጡ መንግስቲ ፅቡቅ ደመወዝ ዘለዎ ልክዕ ከም ካምፓኒታት ዝሰርሕ ዘሎ ለይቲ መዓልቱ ዝጎይ ሰራሕተኛ ናይ መንግስቲ ብምህናፅ እዩ ነቲ ሃገር ኣብኡ ብፅሒዋ ስለዚ እንታይ ክንምሃር ንኽእል ካብ ሲንጋፖር ዲስፕሊን ስነ ስርዓት ዘለዎ ሕብረተሰብ ንሕና እውን ስነ ስርዓት ዘለዎ ሕብረተሰብ ኣለና ካልኣይ ሎንግ ተርም ፕላኒንግ ንነዊሕ ዝዓለመ ፕላን أقارن تكون النوع علمه planning can outweigh size and resource زين كلتين discipline النوع زعمته حسب الحري بحدا غير كيف كيلكا نتزل لك واحد زبيغون نشتي هاجر قال زبال كتحلفوا تخلي خال علتهم عبيتي كتعبت خلي خات بليا قاليتي ناي تشاينا دما ابنتي بنالو ناي in of China دما in just 40 years it moved from low tech manufacturing to AI 5G plus global leadership ስለዚህ ኣብ ውሽጢ 4 ዓመት ቻይና ከም ሓደ ድኻ ህዝቡ ዘይምግብ መዓድ ድኽነት ዳስሕሉ ዝነበረ ናበይ ከይዶም ኣለዉ
بتكنولوجي يكون بخالد ما دحرز زنبرهم ناب زبلز تكنولوجي leadership اب مرحنات اب ناي artificial intelligence اب 5G مرحنات كم دما اب كالوت عودتات ون تقولنا اب روبوتكس ون ترينايم اب درونات ترينايم اب ميديسين ون يمصلو بحفش اب manufacturing تقولنا دما ناي مراخب بلو ناي جلبلو they are the number one ስለዚ ኣብ ኩሉ ቁፅሪ ሓደ ናኾኑ ይመፅሎ ብፍላይ ነዚ ናይ ፊቸር ቴክኖሎጂስ ግሪን ቴክኖሎጂ ሶላር ድዩ ካልእ ድዩ ዲጋታት ምስራሕ ድዩ ወይ ዓበይቲ ቢግ ፕሮጀክትስ ናምበር ዋን ካልኣይ ቁፅሪ ክልተ ከማን ምን ምዃኑ ይፈልጠና ናምበር ዋን is China we don't even know who is number two ኣሜሪካ ዝሰርሖቶ ዲጋ ድራና የብልና I don't know ኣብ ዓዶም ግደፍ ኣብ ካልእ ዓለም ኣብ ዓዶም ዲጋ ይሰርሑ ድዮም ኣይሰርሑን ካብ ርግፀኛ ይኮንኩ ስለዚ they are leading the world እቲ መርሕነት ናቶም ድማ ድሕሪኦም ዘሎ ከማን ከም ዘይፍለጥ ገይሮም እዮም ዝመርሕዋ ዘሎ ኦኬ እዚ ናይ ቻይና ተመክሮ ኢሉ ኣሎ ንኣብነት critical to this was ብኸመይ ግን ቻይና ብዝበፂሓ ሓደ strategic state leadership ንነዊሕ ዝጠመተ ናይ መንግስቲ መርሕነት እዚ ኸ እንታይ እዩ meritocracy ማለት እንታይ ማለት እዩ ብቅዓት ዘለዎም ጥራይ ኣብ መርሕነት ይመፁ ሰበይ ሰብካ ወዲ ሓትነይ ኔፖቲዝም ገለ ዘይኮነ ብቅዓት ዘለዎም ጥራይ መርሕነት መፁ ከምኡ ድማ forward looking change ንቅድሚት ናጠምትካ ክመርሕ ዝኽእል ንድሕሪት ጥራይ ናጠመተ ዘይኮነ ንቅድሚት ናጠመተ ለውጢ ክገብር ዝኽእል ሳልሰይቲ ነጥብራይዋ ዲያስፖራ ሪተርኒስ ካብ ደገ ዝተመለሱ ድማ ኣብ ናተይ ቪድዮ ነይራት ንቁራፅ ኣብ መወዳእታ ናይ ቪድዮ ዝገብራ ዝነበርኩ ካብ በዓል ቻይና ክንመሃሮ ንኽእል ኣብ ደገ ዝነበረ ህዝቢ ኣብ ቁጠባ ናይቲ ሃገር ዓብዪ ኣበርክቶ ገይሩ እዩ sea turtles bringing knowledge home and heavy investment in education and R&D research and development ተስተይብላሎ እቶም ኣብ ደገ ዝነበሩ ዲያስፖራ ንዓዲ መፅዮም ዶክተር ፍሬስ ዝበዓልከም ስለ ዝኾነ ካብ ደገ መፅኡ ንዓዱ ዘበርክ ዘሎ እዩ ስለዚ ብኸመይ ድማ ዓብ ክብሪ ዘለና ኣብ ልዕሊ እዩ ስለዚ እንታይ ይብላሎ ካብ ደገ መፅኦም እንታይ ሒዞም ላ መፅኦም ፍልጠት ኣብ ተፈላለየ ዓለም ዝንዛረበሉ ዘለና ፍልጠት ሒዞም መፅኦም ከምኡ ድማ ብቐሊሉ ክርከብ ዘይክእል ሳሕቲ ዝርከብ ኢንቨስትመንት ሒዞም ላ መፅኦም R&D research and development ድማ ዝኩሉ ናይ ሳይንስ R&D ናይ ሃገር ድማ ልክዕ ኤርትራ ከምኡ ክትከውን ትኽእል እያ እዚ ኩሉ ናይ ሳይንስ ምሁር ኣብ ደገ ዘሎ ሓደ ወርሒ ኣብ ኤርትራ ምስቲ ኩነታት ምስተቐያየረ ማለት ኤርላይንስ ከም ድሌቶም ክኸድሉ ዝኽእሉ ቀልጢፎም መፅኦም ኣብ ስራሕ ክኣትውሉ ዝኽእሉ እዚ ንብሎ ዘለና ምስ ተፈጠረ ማለት እዩ ዝያዳ ኩሎም ምሁራት ብሪጋ እናመፁ ነቲ ኮሌጃት ብጥርሑ ዘገልግልሉ ንላዕሊ ከዝልልዎ ይኽእሉ እዮም ዝብል እምነት ኣለኒ ንዩኒቨርሲቲ ጥራይ ኣይኮነ ግን R&D ኣብ ባንክታት መፅኦም ኣብ ባንክታት ዝሰርሑ ዘሎ ሓሳባትን ቴክኖሎጂን ክብ ይኽእሉ ኣብ ካልእ ዓውዲ ዝሰርሑ ዘለዉ ኣብ ሕክምና ዝሰርሑ ዘለዉ ኣብ ኩሉ እናመፁ ከበርክትሉ ዝኽእሉ መንገዲ ተፈጢርና ኤርትራ ንምዝላል ቀሊል ኤርትራ ክትምዕብል ቀሊል እዩ ዝብል እምነት ኣለኒ ጥራይ ኣተሓሳስባ ንፁር ኮይኑ ኣብ ባይታ ዝወረደ ስጉምቲ ዘለዎ ተበግሶ ክንወስድ ኣለና ዝብል እምነት እዩ ዘለኒ ንቐፅል ሳልሰይቲ እንታይ ኢሉ ኣሎ ኤርትራ has many building blocks ኤርትራ ድሮ ካብ ዜሮ ኣይኮነን ትብገሰላ መንጠር ባይታ ብዙሕ ጌራ ኣላ እያ ንኣብነት alongside natural resources geostrategic position tourism etc ኤርትራ እንታይ ኣለዋ ካብ ሲንጋፖር ዝፈልያ ፀጋታት ኣለዋ ሓደ ማዕድናት ኣለዋ ውሽጣ ካልእ ብዓለም ሰሓብነት ዘሎ ቦታ ኣለዋ ኣብቲ ገባሕሪ ይኹን ካልእ እውን ንቱሪዝም ምቹእ ዝኾነ መሬትን ባሕርን ኩሉን ኣለዋ እዚ ተወሳኺ ቦነስ ግበሩ ኣብ ልዕሊ እንታይ ኣለዋ disciplined educated use plus human resources ስነ ስርዓት ዘለዎ ስነ ምግባር ፅቡቅ ስነ ምግባር ዘለዎ ከምኡ ድማ ዝተምሃረ መንእሰይ ኣለዋ ዝኩሉ ደገ ፌስቲቫላት ክትሪኦ ከላ ክንደይ ክፋል ዳቱ መንእሰይ እዩ ኣብ ውሽጢ ዓዲ ዘሎ ግደፎ ኣብ ደገ ዘሎ ኣብ ውሽጢ ዓዲ ዘሎ የበርክት ኣሎ እዩ ካብቲ ዘለካ ላዕሊ ግበርክት ብሎ ይትኽእል የበርክት ኣሎ እሱ ነቲ ሃገር የበርክት ኣሎ እዚ ብደገ ዘሎ ኣይሰርሕና ኣሎ ይብል ኣለኹ ግን ኩሉ እቲ ዝሰርሖ ናብ ሃገር ክትርጎም ዝኽእል ኣይኮነን ስለዚ ከመይ ጌርካ ነዚ ግጭፍ ዓቕሚ ናብ ውሽጢ ዓዲ ወላ 10% ናይቲ ክእለቱ ወላ 2% ናቱ ናብ ውሽጢ ዓዲ ክኣትወሉ ዝኽእል መንገዲ ንፈጥር እዩ ሳልሳይ ዲያስፖራ ኤክስፐርቲዝ ኣክሮስ ደ ግሎብ እዚ ኩሉ ዓቕሚ ኣብ ደገ ዘሎ እዚ ኩሉ ዘለና ፀጋታት ኣብ ኤርትራ ዘሎ ማንም መንእሰይ ዓቕሚ የበርክት ኣሎ ከምኡ እዩ እምነት ናተይ ካልቸር ኦፍ ሬዚሊየንስ ን ዩኒቲ ከምኡ ድማ እቲ ተፃዋርነት ኣብ ዓዱ ከይዱ ምቾት ዝደሊ እውን ኣይኮነን ንዓዱ መስዋዕቲ ገይሩ ከገብረላ ዝኽእል እዩ ከምኡ ድማ ሕብረት ዘለዎ ሕብረተሰብ ኣለና ማለት እዩ ከምኡ እናበለ ካልኦት ብዙሓት ፋክተርስ እውን ኣለዉ ኢሉ there are still steps toward ሕጂ ኣብ መወዳእታ እንታይ ኢሉ ደምዲሞ ኣሎ there are still steps ahead to establish the platform ገና ዝተርፈና ኣሎ ነዚ ፕላትፎርም እዚ ንኸነቐውም ኤርትራ needs to leap forward I understand and I totally agree ኤርትራ ነዚ ንብሎ ዘለና ሓሳብ ንኽትገብሮ እቲ ዝበለፀ እዩ ስለምንታይ ድማ እቲ ኣብ ኤርትራ ዘሎ መርሕነት ኩሉ ዝከኣለ ይገብር ኣሎ ግን ዓብ ሕቶናቱ ናይ ናሽናል ሴኪሪቲ ሕቶ ኣለና እዚ ኣቢ መምስ ፀገበ ዘንባሕቆ ዘለና ባና ንቅድሚት ንክንሓስብ ብድሆታት ኣለና መርሕነት ናይ ኤርትራ በቲ ሓደ ርእሱ ነቲ ሃገር ከመይ ጌርና ነትሕና
ብየማንን ፀጋምን ሽግር እናሃለዎ ከሎ ንምዕባልን ቴክኖሎጂ ንክሓስብ ደቂ ሰባት እዮም ድሩት ዓቕሚ እዩ ዘለና ኩሉ ነገር ብሓደ ክንገብሮ ይንኽእልና ስለዚ ኣብ ትሕቲ ፕሬዚደንት ኮይኖም ኣብኡ ሪፖርት ዝገብሩ ነቲ ቁጠባ ነዚ ቴክኖሎጂካዊ ዘላ ብፍላይ ቴክኖሎጂ መን እዩ ዝኽእሎ ሓቂ ንምዝራብ ንእሽተይ እዩ ዝኽእሎ ኣነ ንኣብነት ኣብ ቴክኖሎጂ ዳሓርኩ እየ ካባይ ንላዕሊ ደቀ ይኽእልዎ ቴክኖሎጂ ኣይተማሃርዎን ግን ሓድሽ ቴክኖሎጂ እንተሎ ንዖም ይግበርብሎ እዩ ዝብሎም ቢካዝ መጠን ዝነኣስካ መጠኑ ናብ ቴክኖሎጂ ኢንቱዊቲቭ ኢናኻ ምሳኻ ኮኔክትድ እዩ ደቀይ ክውለዱ ከለዉ ኣብዚ ኣይፎን ኣብ ዘበን ኣይፎን እዮም ተወሊዶም 2009 2012 ስለዚ ቴክኖሎጂ ምስኦም ይዓብዩ ኣነ ግን ደንጉ እየ መፅእ ክሳብ 2002 ኮምፒተር ኣይረኣኹን ኣነ 2002 ንመጀመርያ ኢንተርኔት ኮምፒተር ክርኢ ጀሚረ ኣብ ዩኒቨርሲቲ ምሳተኹ ኖ ቅድሚኡ ነይሩ ነይረ ገለ ኣብ ስእሊ ገለ ይጥቀም ኣይነበርኩ ማለት እዩ እንታይ ማለት እዩ ንሕና ደንጉና ኢና ኣብ ቴክኖሎጂ መፂና ኣብ ኤርትራ ዘለዉ ኩሎም መርሕነት ድማ ከምኡ እዮም ከማና ስለ ዝኾኑ ካባና ንላዕሊ ናይ ቴክኖሎጂ ክእለት ዘለዎም ግን ኣለውና ነዚኦም ሰባት እዚኣቶም ብፍላይ ናይ ቴክኖሎጂ ናይ ኮምፒተር ክእለት ጥራይ ዘይኮነስ ናይ መርሕነት ክእለት ቀንዲ ድማ ዝተርፈና እንታይ እዩ ኣብ ባይታ ዘሎ ሰብካ ክኸውን ኣለዎ ኣብ ኤርትራ ኮፍ ኢሉ ዘሎ ክውንነት ናይ ኤርትራ ዝፈልጥ ተኮይኑ እምበር ኣብ ሰማይ ህውቶታ ክትከውን ትኽእል ኢኻ ስለዚ the future isn't እንታይ ኣላ ኣብዚኣ እንታይ ልፅሒፍና ኣሎ the future isn't given it's built መጻኢሲ ዝተዋሃበካ ወይ ተዋሃበ ነገር ኣይኮነ እንታይ ዳ ክትሃንጾ እዩ ዘለካ እናበለ ይዛዝም ዘሎ ናይ ትራይን ስለዘላ and Eritrea has a disciplined talented and unity to build it ስለዚ መጻኢኻ ጽቡቕ መጻኢ ኣይወሃበካን እዩ ባዕልኻ ኢኻ ትሃንጾ ዘለካ ነዚ ንምህናፅ ድማ ስነ ምግባር ዘለዎም ብቅዓት ዘለዎም ዓቕሚ ዘለዎም ባህግን ድሌትን ዘለዎም ኤርትራውያን ስለ ዘለውና ንሳቶም ክገብርዎ ይኽእሉ እዮም እናበለ ይዛረብ ዘሎ ምናልባት ነቲ ብቅዓት ንብሎ ዘለና ኣብ ውሽጢ ዓዲ ስምዑ ብዚ ይባሃል ስም ዝብፃይ ድማ ንኹም የማን ይባሃል ተማሃሮ 11 ክፍሊ ቤት ትምህርቲ ሓላይ ማለት እዚኣ ሒዝናያ መፂና ዘለና መደብ ናኪ ኤር ትባሃል ሓዳሽ ብሕጂ ትምስረት ዘላ ትካል እያ መጀመርታ እዚኣ ትካል እዚኣ ክትምስረት ከላ ኣብ 2019 እዚኣ ኤር ሪሞቶ ትብል ዘላ ባሰሪሕና ተበጊስና ድሕሪሳ ኣብ 2019 ምስ ወዳና ኣብ ኤርቲ ብቐሪባ ነይራ ሳምስ ወዳና ድማ እንታይ ክንሰርሕ ብዝብል ሓሳብ ናብ ነፋሪት ክንሰርሕ ኣቲና ማለት እዩ ድሕሪ ባዕልና ኣብ ነፋሪት ኣብ ገዛና ኮይና ነፋሪት ክንሰርሕ ጀሚርና ኣብ 2023 ድማ እዚኣ ነፋሪት እዚኣ ውድእቲ ኮይና ሒዘን ቀሪበ ዘለኻ ናይ ኤሌክትሪክ መኪና ከምኡውን ይረኣያ ናይ ኤሌክትሪክ መኪና ከምኡውን ኢንቨርተር ሒዘ ቀሪበ ኣለኹ ማለት እዩ ቅድሚ ሕጂ ኣብ ሃማቴ ተራእየ ነይረን ዘን ስራሕት ማለት እዩ እዛ ናይ ኤሌክትሪክ መኪና ቶታሊ ብኤሌክትሪክ ትሰርሕ ክሳብ 4 ሰባት ናይ ምስካም ዓቕሚ ዘለዋ ኮይና ሓንሳ ቻርጅ ምስ ገበረ ክሳብ 40 ኪሎ ሜትር ብጠገም ክንጓዓዝ ዘላ ንኽእል ተወሳኺ ናይ ሶላር ሲስተም ካለና ማለት እዩ ቻርጅ እናገበረ ላሌና ካበናይ ከባቢ መጽሓ መጀመርያ ስሜ ኣሮን ነጋሲ ይበሃል ዝመጻእኽሉ ካብ ዝዋሪኡ ንዞባ ዓረዛ ማለት እዩ ተማሪ 10 ክፍሊ ቤት ትምህርቲ ንዞባ ዓረዛ ሓረ ሕጂ ሒዝካ መጽሓ ዘለካ ፕሮጀክት ወይ ምህዞ ሰንዓ እንታይ እዛ ሕዚ መጽእ ዘለኹ ፕሮጀክት ሮኬት ኮይና እዛ ሮኬት እዚኣ ኣገደስቲ 4 ክፋላት ብደገ ወይ ክፋላት ኣለዋ እዚ ማለት ከዓ ዋርሄድ ኣፐር ፒን ኤንድ ሎወር ፒን ማለት እዩ ብዓብዪ ከዓ እቲ ቦዲ ቲም ማለት እዩ እዞም ዝጠቐስኩም ክፋላት ናይዛ ሮኬት ነናቶም ጥቕምታት ኣለዎም ብዋርሄድ ተጀሚርና እቲ ክንሰደው ኢልና እንታይ ኢና ንርኢ ዘለና እዚ ኩሉ ንሪኦ ዘለና እዞም መንእሰያት እዚኣቶም they are creative they are innovative they can build a lot of things ነፈርቲ ክምህዙ ይኽእሉ መኻይን ክምህዙ ይኽእሉ ቴክኖሎጂ ክምህዙ ይኽእሉ ጥራይ እንታይ እዩ ግን ምሳቶም ኮኦርዲኔትድ ዝኾነ ስራሕ ክስርሓሉ ዝኽእል መንገዲ ክንሃንፅ ኣለና ኢና ንብል ዘለና ዶክተር ፍቅረ የሱስ ድማ ነዛ ጉዳይ እዚኣ ኣብ ውሽጢ ዓዲ ስለ ዘሎ ናብ ዝበለፀ ደረጃ ንክወዛ ተስፋ ንገብር ዘድሊ ሓገዝ ክንገብረሉ ኣንሕና ድማ በታ ንእሽተይ ዓቕምና ዶክተር ፍቅረ የሱስ ብዝከኣለና ሓደ ነቲ ፕሮጀክት ናብ ዝበፅሑ ኤርትራውያን ከም ዝበፅሕ ብምግባር ካልኣይ ድማ ብዝከኣለና ንሕና እውን ክንሕግዞ ንኽእል እንተሎ ኮይኑ ክነበርክት ንኽእል ኢና ኣይ ቲንክ መብዛሕትኡ ኤርትራዊ ክገብሮ ዝኽእል እዩ ሓንቲ ዘረባ ኣላ ፕሬዚደንት ኢሳያስ ቅድሚ ሕጂ ዝበላ ምክንያት ካብ ካልኦት ሃገራት ምምሃር ክሳዕ ክንደይ ኣገዳሲ ምዃኑ ክትፈልጡ ኣለኩም ናይ ቱሪዝም ትሕተ ቅርፂ ንስኻ ንወፍሪ ከተባቢዕ ኢልካ ትዛረብ ዘረባ ትዛረብ ዓድና ፅቡቅ ክጥዕም መዓልቲ መራኸፍ እንዘይኢልካ ሃሩር የለን ኮንዲሽን ኣየድልየካኒ ባስዕ ተኸይድካ ቆለል ክብል ትኽእል ብዙሕ ትዛረብ ትኽእል ብዘይ መሳለጥያታት ብዘይ ኣገልግሎታት ብዘይ ሰርቪስስ ንዑ ዘድሊ መሰረት ናይ ትሕተ ቅርፂ እንድሕር ዘይብልካ ኮይኑ ከተወፍር ኣይትኽእል ኢና ከተፅንዖ ክትክእል ኣለካ ኣብዚ ሬስቶራንት ተኸፊተ እዚ ሬስቶራንት ተኸፊተ እዚ ባር ከፊተ እዚ ከምዚ ከፊተ ኢልካ እውን ክትከይድ ኣይትኽእል ኢና ናብ ገጅፍ ወፍሪ ክትሓስብ እንድሕር ኮንካ ብግቡእ ፅባሕ ድሕር ፅባሕ ክርባሕካ ዝኽእል ኣፅኒዕካ ክትፈልጥ ክትክእል ኣለካ ዝምልከተን ኣካላትካ ክፅንዑ ኣለዎ ነዚ ትብሎ ፅናሕካ ይደግም ዘለዎ ናይ ባንካታት ኣገልግሎት ትማል ኣብ ጁባ ኣነ ካብ ተምሃረክዎ ነገር እንድሕር ኣሎ ኮይኑ እቲ ዝዓበየ
ናይ ገንዘብካ ከተቀምጠሉ ብውሕስነት ገንዘብካ ቀሚጥካ ጽባሕ ንጎ ናብ ካልእ መዓላ ከተውዕሎ ዘኽእለካ ዕድል ጥራይ ዘይኮነ ክትብገስ እንድሕር ኮይንካ ደለቃሕካ እውን ክህሉ ይኽእል ኣለዎ ኣብ ደቡብ ሱዳን ናይ ኢትዮጵያ ጨናፍር ባንካታት ኣለዋ ናይ ኬንያ ጨናፍር ባንካታት ኣለዋ ናይ ዩጋንዳ ጨናፍር ባንካታት ኣለዋ ናይ ካልኦት ሃገራት ጨናፍር ባንካታት ኣለዋ ናይ ዓለም ባንካታት ጨናፍር እውን ኣለዋ ገንዘብካ ተቀምጥ ናትካ ሴቪንግስ ኣዋህሊልካ ብዙሕ ስነት ዶላር እንድሕር ቀሚጥካ ዶላር ትወስድ ካልእ እንድሕር ቀሚጥካ ትወስድ ወለድ እናወሰድካ ከተረብሕ ትኽእል ንዕኡ መሳለጥያታት ዝህበካን በቲ ሓደ ወገን ከዓ ከተውፍር ደሊኻ ዝኾነ ዋኒን ከተበጋግስ ደሊኻ ዘለቃሕካ ኣበይ ዘሎ ናይ ሕጂ እንታይ እዩ ኣብዚ ብፍላይ እቲ ካብ ደቡብ ሱዳን ብዙሕ ነገራት ክትወስድ ትኽእል ኢኻ እቲ ትሕቲ ቅርፂ ናይ ቴክኖሎጂ ይኹን ናይ ካልእ ዘይምህላው ነቲ ኢንቨስትመንት ዓንቃፂ ምዃኑ እዩ ዝነግር I think ሓደ ካብቲ መንግስቲ ኤርትራ ነቲ ኢንቨስትመንት ቅልጥፍ ኢሉ ሃንቀፋ ኢሉ ክኣትዎ ዘይክእል ኣብ ባይታ ክግበር ዘለዎ ብዙሕ ነገር ጎደሎ ኣሎ ኢሉ ስለ ዝኣምን እዩ ናተይ መረዳእታ እዩ ዋላ ፕሬዚደንት ኢሳያስ ከምኡ ክብልፀን እዩ ግን ካብ ካልኦት ሃገራት ነቲ ኣብ ደቡብ ሱዳን ዝተገበረ ቴክኖሎጂ መብዛሕትኡ ኣብ ዓቢ ክፋል ዘበርክቶ ኤርትራውያን እዮም ስለዚ እቲ ተመክሮ እቲ ኣብ ኤርትራውያን ኣሎ እዩ ኩሉ ክንብል ኣይንኽእልና ግን ዓቢ ክፋል ናቱ ስለዚ እንድሕሪ ሞቢላይዝ ክንገብሮ ኪልና ካብ ደቡብ ሱዳን ተመክሮ ዘለዎም ቡቅዓት ኤርትራውያን ንኤርትራ ክገብሩላ ከም ዝኽእሉ ይፈልጥ እየ ኣብ ኡጋንዳ ዘለዉ ኣብ ኣንጎላ ዘለዉ ካብዞም ኩሎም ቡቅዓት ኤምባሲታት ርዮም ተበርክቱ ዝኽእሉ እዮም ኢሎም ምስታ ቲም ኣብ ኣስመራ ተቐውም ንብላ ዘለና ምሳ ኮይና ምስቲ ኤምባሲታት ኣብ ካልእ ዘሎ ኮሚኒኬት እናገበረት ፅቡቕ ሰብ ተስፋ ዘለዎ ሃገራዊ ኣበርክቶ ክገብር ዝኽእል እዩ ዝበልዎ ንሳቶም ኣካል ናይቲ ቲም ስለዚ ካብ ጁባ ዝድሊ ካብ ደቡብ ሱዳን ዝድሊ ታለንት ክኸውን ከሎ መርሕነት ኣብ ولا تي امباسي كمرحو يدلني ابون تايدا بقع زي غاتات او زلو نفعات ناي تكنولوجي كيلاتات تيم تفطر دبوب السودان امريكا هم تقبر سلازي كاب امريكا زدلا كون كلو امريكا زلو تيم زياده يغايلكا اب سويس تقين اب سويس زلو تيم اب جرمن تقين جرمن نرويج زلو سويدن زلو اب افريكا اب اوغندا تقينو بخمس منقد انتخيدنا اتن دوليو زلنا تكنولوجي كاو زلا بزقلطف منقد كنبصحو نخلينا اتصقاتات لنا جن كوردينيت مقبار ولا تي أول أدباك ودابتاتنا يرتركوا أبز بلد درجة يزلوا خلينا نبلغ لنا زي فيستيفالات زي حلف زلون ريال لنا عندنا تأمر زغونا فيستيفالات نر لنا لذي نزي زلوا فيستيفالات جينا على عينا نعون مفراس جويلو زلون نر لنا نعو كم زي لخلونا بنكست ستيب نبتي تكنولوجي كون طبعا زلا خنق يرو تخيلنا دما اتزبالات أيو إنا نبل زلنا هجي نبتي كالي بوليتيكا وقدايات أنصار يرترا زقبر زلو كنسجرينا مجمريا ملحسهم كلتا ثلاثة عينة ملحس نايت على كنركن فتنا بوغن Berbera's strategic value, Ethiopia's window, America's anchor. Ports can be mirrors, ports can be magnifiers. For Somaliland, Berbera is both, reflecting its request for recognition and magnifying its leverage as the Red Sea's most overlooked gateway. For Ethiopia, Berbera could be the hinge on which its sovereignty, trade security, and regional influence turn. I am Samia Mohammed, and this is Anilska Today. Berbera is not just a port, it's a proposition. For Ethiopia, it promises stability in an unstable region, an alternative to dependence on Djibouti, and direct access to its 120 million consumers. For the United States, it offers the most advantageous Ethiopia media na Ethiopia antai kubil jamirullo Berbera atikap Somaliland zimats wadab malatiyu na Djibouti wadab gadifna na Berbera gasna ndhir khidna abi maqsab khonana ይኽእል እዩ ዝብል ፕሮፓጋንዳ ይጅምሩሎ ትዘረባ ዝድማ ንምንታይም ዝጥቀሙሉ ዘሎ ናይ በርበራ ተኽእሎታት ኣሜሪካ ንበርበራ ንሶማሊላንድ ከም ሃገር ክትቀበላ ትኽእል እያ ንዝብል ፕሮፓጋንዳ ንሳቶም እውን ኣካል ናይቲ ዝደፍእ ሓይሊ ስለ ዝኾኑ ናይ ሶማሊላንድ ፕሮፓጋንዳ ኣመናዩ ብፃዕቂ ዝግበር ዘሎ እዚ ዝግበር ዘሎ ፃዕቂ ኣብዚ እውን ብኩሉ መንገዲ ናይ ኣፍደገ ባሕሪ ዝበሃል ዘሎ ኣጀንዳ ኣብዚ እውን ካልእ ዝገበርዎ ክንሰምዕ There is a country full of hope, Ethiopia. It is old and has no coast, but it still dreams of reaching the sea. Long ago, Ethiopia touched the Red Sea. Now, history and changing friendships keep it away from the water. Still, Ethiopia grows stronger. Its cities are busy, its people work hard, and its economy keeps moving forward. እጅንታዮም ዝብሉ ዘለዉ እቲ ኣፍ ደገ ባሕሪ ናይ ኢትዮጵያ ዝብል ወይ እውን ኢትዮጵያ ኣፍ ደገ ባሕሪ ክትረክብ ትገብሮ ዘላ ፃዕሪ ዝበሃል ዘሎ ከም ኣጀንዳ ብዝለዓለ ደረጃ ክኸይድ ምዃኑን ክድፋሉ ምዃኑን ኣብዪ ኣሕመድ እውን ሓደ ነዊሕ ኢንተርቪው ገይሩሎ ኣብኡ እውን ብዛዕባኡ ዝበሎ ክንሰምዕ ከነተሓዘ ኢና ተመሊስና ሹ አንሰራራት ጀምሯል። የኢትዮጵያ ብልጽግና አይቀሬ ነው። ኢትዮጵያ ለመላው አፍሪካውያን እዚኣ ኣይኮነትን ነይራ ኣነ ክበኩም ደልየ ፀናሕኩ ግሜ ሰከንድ እታ ዝብልዋ ዘለዉ ሓንቲ ቪድዮ ናይ ብዛዕባ ሬት ዝተዛረባ ነይራ ወይር ኢዝ ኢት
I'm just looking for it. Have the Caribbean Red Sea related to hunt video say them linear. Yeah, this one here is at the Bahar Zmalkat Tazara. የቀይ ባህር ጉዳይ ሰዎች አሁን ሰሞኑ የተነሳ ጉዳይ አድርገው ያነሳሉት ውድ ላይ ግን ያው ራሱን የቻለ በዝርዝር የተቀመጠ ሐሳብ ነው። አስፈላጊነቱ ከቀይ ባህር ተሻግሮ ያሉ ወንድምና እህቶቻችን ጋር ስለሚኖረው ዝምድናም እንደዚሁ በዝርዝር ያነሳል። በድምሩ የበለጸገች ኢትዮጵያን ለመገንባት ከትውልዱ ምን ይጠበቃል? ምን የቤት ስራ አለበት? ምን ቢከውን ነው የበለጸገች የተሻለች የላቀች ኢትዮጵያን መፍጠር የሚችለው የሚለውን ሐሳብ የመደመር ትውልድ በዝርዝር የሚቃጁ ሰዎች ምን ይላሉ? ይኸውና ቀይ ባህር እናሳካለን ብሎ አመት ሞላ ሳይሳካ ይላሉ። እኛ እኮ እንኳን በአመት በ20 አመት ባይሳካም ልጆቻችን ያሳኩታል ነው ያልናቸው። አይሰሙም። ለምን ህልም አያውቁማ። ኦኬ በቃ ከህልም ያልነቁትን ሰዎች እናምጣቸው። አልሰሙም። አሁን ወደ ቀይ ባህር እየሄድን ነው፣ ቀይ ባህር ጋር ልንደርስ ነው እያሉ አሉ የሱ ባለስልጣናት። ቆይ እንስማቸው። አይሰሙም ያላቸውን ሰዎች። ግድባችን ታላቁ የኢትዮጵያ ህዳሴ ግድብ ሊጠናቀቅ ጥቂት ቀናቶች ናቸው የሚቀሩት። የቀይ ባህር ጉዟችንም ከግማሽ መንገድ በላይ ተራምዷል። እየሰራን ነው ወደ ባህር انتايم زبل زلو حقهم يمكا تي ابي احمد لنقنه اب ميديا مصي زبلو انترينايو ناي حدش مصحف دي صحيف زلو ولا ناي قدم مصحف كالاي كفالاي صحيف زلو صبو غيراي اي تخاتل كون لو نو انترفيو غير لو صبر ابيو ابي احمد I think the mahrodi sinu اب كاب تلفزيون كسور خلالو سبكريو تخين this guy comes too often قال اب تي في سلاز ملالس سك سمعي كلني because pretty much حدا بزينا ميديا كميديا حبت تيلكاون سبك سمع كاي غلقونا that's different دايز بنزلو ناي افتك بحر ويناي كاي بحر زملكت قداي كما اجندا اوشت ناتو زلو مخانون ابتك هال فيديو زراهم دما دايز بنزلو بتحاده بروباغندا ناتو كاب سومالي لاند كاب جوبتن العلي سومالي لاند يعتقد سنه افتك بحر يمزولو زلو زي مالتي نجبتي قسينكم يتحضريو جبتي كم حنت ابي افدق بحر تبوم زلا مزغانا يبلو من جم سبات زياتو نزياتهم تبن رقينكا ولا مساتهم متسرح تقينكا نحوارو قسينكا وكتنبراي تخليها بس وايد ما يس جبتي نخلو قبيتهم ما حيزهم مهلاهم حماق سمعوا من بوريو تبارحنا جبتي تعنا زلو تقينو دما اسفيحو كابتز رغبو زلو نحوارو متكاتا كون زغل تكنولوجي كهنس خلالو انت ديله هذا معالتي اثيوبيا وحيفهم خدو خمس قول رديو سلامتاي امارات نتبربرا كوس الى صرحيلا كالب أتي ناي أبي أحمد أبتي كال فيديو درانا يدما حج أنت دي سلط أنا تحرق ندي عمتات كنا سالوت أي نازل الجندار مالو نسون تم نعوز حجزوز اللو حيلتات نزي حلمتات ناي عمتات ونكون قبرنا خلي نازل زلو حدا كابتم أبتها قرتي أبد فيد قبرو زلو نعول كل احتاد ما زليو زي سبزيانة كل زي خازة قرمني አፍሪካ አህጉር ውስጥ ብቸኛዋ በእስራኤል ሀገር ላይ ቅዱስ ቦታዎች ንብረት ያላት ሀገር ናት። እስራኤል የጦርነቱን ሂደት ዓለም አቀፋዊ ሰብአዊ ህግጋትን እያደረገች እየፈጸመች እንደሆነ ምን አይነት ማረጋገጫ ይኖራታል? በመጀመሪያ የኢትዮጵያና የእስራኤል ወዳጅነት የኢትዮጵያ ህዝብና የእስራኤል ህዝብ የአንድ ሳንቲም ገጽታ በሁለቱ ህዝቦች ከምትሪ ወደ ለሆዚ አምባሳደርና እስራኤል አብ ኢትዮጵያ እዩ هذه دي زيوم يوم دمانة نجار هذا حلال خوز اللي قبل خليانه مغنياته بقى إثيوبياوي زي إسرائيل وقت بلاي تغني إثيوبياونيو مغنياته يعني حزب إسرائيلنا إثيوبيانسي كل تجازاتنا سنتيميز بلا نازله أمين زي كتجانون يتخلنيها إذا كان تايزر هيك أبز حلفنا أمريكا رينا تي إثيوبيا زبال ناس حجريل كتزارب كبيريو مغنياته بزحات حيلتات كم عدون غيرهم ززاربو كم ناتهم مرحن كولوني كم ناتهم جزءات غيرهم ززاربو كنتات كن خلنا تي نساتهم زختلو زلو ابي احمد زخلو عنوات حجر زلو دغف تابي زركب زلو سلمتايو ميديا انصار زي زارب سلمتايو عالم لخاوي حقتات زي غروتيلكا قصر حاده ازي سبزل ناتو منغسني كنبل خلينا مغنياتو سلمتايكم بلالو ابي احمد ابا محرك دي سبقتي له ابز حلفه ريبورتنا امريكان وصينير بدرونات بخالن زقتلهم زلو سبز اسرو زلو كالص اجمات اب اورومو كل اوروميان شوات عمت كوينات جيرلو ابا محرالو ابين شانغولالو اب تግራይ دم حجه اب كويناتن وطرنالو كل زنا تجبر خلو زخون يكون غدا يكون حماق تصونه يبلون سلامتاي اسرائيل ابغون سلازلا سلامتاي كاسرائيل اب خازانتاي تجبرالا كل عينتنا عالم حقيت احساس تجبرالا قبل اسرائيل كانت يريدوا nothing ስለዚህ
ንዓለም ሕጊ ከም ድሌት ረጊፃቶ ትኸይድ ሃገር እስራኤል እንድሕር ኮይና ካልኦት ሃገራት ዝገብርዎ ምርጋፅ ናይ ሕግታት ድማ ወይ እውን ሰብኣዊ መሰላት ኣይግድሶም እዩ ስለዚ ሓደ ካብቲ ንዓቢ ፅቡቅ ሽፋን ኮይንዎ ኣሎ ክብሎ ዝኽእል ኣነ ናይ እስራኤል ሽፋን ስለ ዘለዎ እምበር እቲ ዝገብሮ ዘሎ ካልእ ነገር መምፃሉ ነይሩ ግን በቲ ኮይኑ በቲ እቲ እስራኤል ንባዕሉ ዓቢ ኦፖዚሽን ይገጥሞ ስለ ዘሎ ቁሩብ ካብቲ ተስፋ ዝበካ ኣብዚ እዋን እዚ እስራኤል ኩሉ እቲ ትገብሮ ዝነበረት ቅድሚ ሕጂ ከምዚ ናይ ሎሚ ኩሉ ነገር ይኾነላ ማለት ኣይኮነን ዘሎ ሓንቲ ምዝያ ናይ እስራኤል እዚ ክውድእ ድሕሪኡ እስራኤል እውን ትገጥማ ዘሎ ብድሆን መካከል ያለው ጥንታዊ ወዳጅነት እንደ ብረት የጠነከረ እስራኤል ጦርነቱን ነገም ማቆም ፍላጎት እቺ የተቋቋመችውን መንግስት ለመደምሰስ የአረብ መንግስታት ጦር ከፈሉ። ጥቅምት 7 የተነሳው ከኢራን ጋር የተጀመረው ግጭት ምን አይነት አሳሳቢ ደረጃ ላይ ነው ያለው? አሁን ላይ እስራኤልን ለማጥፋት የሚነሱ ሰዎች ወይ እንኖራለን ወይ አንኖርም። እስራኤልን የሚጠብቅ አይተኛም አያንቀላፋም። ኢትዮጵያ ከአፍሪካ አህጉር ውስጥ ብቸኛዋ በእስራኤል ሀገር ላይ anyway ከም ትሪእዎ ዘለኹም ሓድሽ ኢንተርቪው ብሕጂ ክመፅእ እዮም ዝብልዎ ዘለዎ ግን እቲ ናቱ ኣገላልፃ ኦልሬዲ ነብሱ ዝኻለ ሓበሬታ እዩ ዝበካ ኣብዚኣ እስከስምዕዋ Here's attack an official letter signed by Benjamin Netanyahu himself. The Israeli Prime Minister says anti-Semitism has surged in France following Emmanuel Macron's ቢቢ ነተንያሁ ብግልፂ ንፈረንሳይ ይኸስስ ኣሎ ስለምንታይ ዝኸሳብ ዘሎ ናይ ፈረንሳ ፕሬዚደንት ንሃገረ ፈለስጢን ሬኮግናይዝ ክገብራ ከም ዝኽእል ኣብ ወርሒ 9 ስለ ዝነገረ ብሰንኪ ትስኻ ትብሎ ዘለኻ ፈረንሳውያን ኣብ ኣይሁድ ኣብ ፈረንሳ ዝቕመጡ ሓደጋ ይወድቆም ኣሎ ኢሉ ዓብ ክሲ ኣብ ልዕሊ መራሒ ናይ ፈረንሳ መርገፂኡ ንክቕይር ድማ ገደብ ናይ ግዜ ገይሩሎ ንመራሒ ናይ ፈረንሳ Your call for a Palestinian state fuels this anti-Semitic fire. It rewards Hamas's terror, strengthens Hamas's refusal to release the hostages, encourages those who fosters the hatred of Jews that now prowls in your streets. In his letter to Macron, Netanyahu to confront anti-Semitism and set a deadline, the Jewish New Year, September 23rd. ስለዚህ ነቲ ናይ ኩነታት ናቱ መርገፂኡ ንክቕይር ክሳብ ወርሒ 9 ዕለት እስራኤል ገለቢሉ ገደብ ግዜ ሂብዎ ኣሎ ማክሮን ፖሊሲ ናቱ ንክቕይር እንተኾነ ፈረንሳ ተሪ መልሲ ሂቦም ኣለዉ ፕሬዚደንት ናይ ፈረንሳ እቲ መን ኢኻ ትብሎ ናይ እስራኤል prime minister ዝብሎ ዘሎ which was made public through the press of Monday August the president of French has taken note of ነቲ ዝተገበረ ሰሚዕና ኣለና the claim that France's decision to recognize the state of Palestine as early as September would explain the rise in anti-Semitic violence in France is ጌጋ ምዃኑን abhorrent ምዃኑን ከምኡ ድማ will not go unanswered ስለዚ ቢቢ ነቲ ኣብ ፈረንሳ ክትገብሮ ትደሊ ዘላ አንቲሰሚቲዝም ወይ እውን ፀረ አይሁድ ስጉምቲ ክፈጥር ኢልካ ክትገብሮ ዘለኻ ጌጋ ጥራይ ዘይኮነ ካብ ኩንነት ወፃኢ ከይመለስና ድማ ክንሓልፎ ይንኽእልና እናበለት ፈረንሳ መሊሳ ኣላ ስለዚ ሃገራት ናይ ኤውሮፓ ኣውስትሬልያ ከምኡውን ብዙሓት ሃገራት ኣንፃር እቲ ኣካይዳ ናይ ነትንያሁ ይኸዱ ስለ ዘለዉ እቲ ዘለዎም ሓይልን ፅልዋን እናጎደለ ክኸይድ ከም ዝኽእል ኢና ንርኢ ዘለና ካብ ወፂና ኣብቲ ናይ ዶሜስቲክ ፖለቲካ ክንከይድ ከለና ኣብ ናይ ኢትዮጵያ ማለት እዩ ሓደ ካብቲ አገዳስ ኣብዚ እዋን እዚ ጀዋር እዩ ንስማዕ እስኪ ዋጋ ንረት ነጋዴ ተጠያቂ አይደለም ለኢትዮጵያ ዋጋ ንረት ታሪካዊ ጠላቶቻችን የውጭ ምናምን አይደለም የኢትዮጵያ የዋጋ ንረትና የኢኮኖሚ ቀውስ የአብይ አህመድ የአመራር ውድቀት በስልጣን መባለግ በኢትዮጵያ ታሪክ ላይ በአፍሪካ ታሪክ እንደ አብይ በስልጣን የባለቀ የተጨማለቀ ሰው ነው ያውቃል ሀገርን በጦርነት ካደቀቀ በኋላ የተረፈችውን ገንዘብ ለሽርሽርና ብልጭልጭ ካባከነ በኋላ ሄዶ የታመማችውን ሀገራችንን ታማ አልጋ ላይ ያለችውን ሀገራችንን ኮሶን የሰጣት እንታይ ዝብል ዘሎ አብይ አህመድ ኣብ ተፈላለየ አጋጣሚታት ንሱን ካድረታቱን ወላ መራሕትናቱን ናይ ኢትዮጵያ ፀገም ናይ ወፃኢ ናይ ታሪካዊ ፀላእትናትና ዝፈጥርዎ ዘሎ ድራማ ወይ እውን ንሳቶም ዝሓገዝዎም ዝገብርዎ ዘሎ ዝብለ ዘሎ ሓሰት እዩ ቀዳማይ ፀላኢ ስኻይኻ ኢትዮጵያ ኣብዚ ከምዚ ዓይነት ሕምስምስ እቲ ኸያ ዘለኻ ንስኻይኻ ብጀካኻ ካልእ ፀላኢ የብላን ዝሃገር እዚ ድማ ልደቱ እውን ዝበለ እዩ ኩሉ ናብ ኤርትራ ይኹን ናብ ካልኦት ከላግቦ ዝፍትን ዘሎ ብሰንኪ ድኻምነት መርሕነት ባዕሉ ብዝፈጥሮ ዘሎ ፀገም ዝመፅእ ዘሎ እምበር ካልኦት ሓይልታት ዝፈጠርዎ ወይ እውን ዝደፍእዎ ነገር ከምዘየለ ዝገልፅ ዘሎ which is totally ናይ ብሓቂ ኣገዳሲ ዘረባ ኣብዚ እዋን እዚ ምክንያቱ ናብ ካልኦት ጠዊኻ ነቲ ጉዳይ ንካልኦት ሃገራት ስኬፕ ጎት ወይ ከዓ መህደሚ ተጠቒምካ ንካልኦት ሃገራት ንኽትዝልፍን ንካልኦት ሃገራት ንኽትጥቅዕን ትጥቀመሉ ዘለኻ ኢኻ ሓላፊ እቲ ሕቶ ግን እቲ ዝገብር ዘሎ ነዚ ኩነታት እዚ ዝፈጥር ዘሎ ሓደን ክልተን ሰለስተን ንስኻ ኣቢኻ እናበለይ ድማ ኮንፍሮንት ዝገብሮ ዘሎ which is really good ከምዚ ዓይነት ዘረባ ኣዝዩ ኣገዳሲ
ምክንያቱ እቲ ንሕና ንሪኦ ዘለና ኣንጻር ኤርትራ ብዝሰፍሐ መልክዕ እንዲኦም ፑሽ ዝገብሩ ዘለዉ ንሳቶም ስኻ ባዕልካ ክትቋፀሮ ዘይከኣልካ ነገር እንተሎ ፀገምካ ካብ ቁፅፅር ናትካ ወፃኢ ክኸይድ ተጀሚሩ ኩሉ ግዜ እንታይ ምክንያት ካደልየሉ ምክንያት ምድላይ ድማ ኤርትራ ተቐዳመይቲ ምክንያት እያ ኮይና ዘላ ግብፂ ንነዊሕ ነይራ ኣብዚ እዋን እዚ ግን ኤርትራ ትብል ከም መህደሚት ናይ ኩሉ እዮም ዝጥቀሙላ ዘለዉ ኣይ ቲንክ እቶም ነቲ ሚድያ ከደቃቅሱሉ ሰዲድዎም ዘሎ ሓይልታት ድማ ቁፅሪ ሓደ ፀላኢ ኮይኑ ክጥቀስ ዘለዎ ኢሎሞ ዘለዉ ናይ ኤርትራ መንግስቲ ክልተ ሰለስተ ቪድዮታት ክበኩም እየ ናብቲ ኣርእስቲ ዘተኮረ ዝገብርዎ ዘለዉ ድሕሪኡ ናብቲ ናይ ትግራይ ክንሰግር ኢና ኤርትራ ጦርነት ከተጀመረ ኤርትራ አሰብን ማጣቷ የማይቀር ነው ሲሉ አንጋፋው ፖለቲከኛ አቶ በረከት ስምኦን ተናገሩ። የኢትዮ ኤርትራ ጦርነት ቢቀሰቀስ አስመራ ጫፍ ደርሶ አይቆምም፣ የኤርትራ ሉዓላዊነት ያበቃለታል። በኢትዮ ኤርትራ ጦርነት ከተሳ ግን እንደ ራሽያ እንዲሁም ደግሞ ዩክሬን የመሬት ልውውጥ ሊያስከትል ይችላል ያሉት ፖለቲከኛው ይህ ብቻ ሳይሆን ኤርትራ ሙሉ በሙሉ አሰብን ታጣለች ሲሉ ተደምጧል። አቶ በረከት ስምኦን መቀመጫውን አሜሪካ ሀገር አደረገለት ባለው ሪቪው ነው እንግዲህ ይህ በቃለ ምልልስ አደረጉ የተባለው የኢትዮ ኤርትራ ከም ትሪእዎ ዘለኹም እዚ በረከት ስምኦን ዝበሃል ዝነበረ ፖለቲከኛ ናይ ትግራይ ፖለቲከኛ ኣብ ዘበነ ኢህአዴግ ድማ ኣብ ስልጣን ዝነበሮ እንታይ ዝብል ዘሎ ኩናት ናይ ኤርትራ ኢትዮጵያ ተጀሚሩ ኤርትራ ኣሰብ ክትከስር ትኽእል እያ you can say a lot ኩናት ኤርትራ ኢትዮጵያ ተጀሚሩ ኤርትራ ንዓሰብ ክትከስር ዶ ይቀልል ኩናት ናይ ኤርትራ ኢትዮጵያ ተጀሚሩ ኣብ ካብ ስልጣኑ ተበንቂሩ ልክዕ ከም መንግስቱ ክሃድም ይኽእል እቲ መልሲ ንጹር ንዓና ናይ ኤርትራውያን ክንሪኦ ከለና ኩናት ናይ ኤርትራ ኢትዮጵያ ከይተጀመረ ከሎ ኣብ ክግለፈሉ ዝኽእል ተኽእሎ ዓበየ ይኸይድ ከም ዘሎ ደይ ባይ ደይ መዓልታዊ እቲ ፕሮባቢሊቲ ኣቢ ኣብ ስልጣኑ ክቅፅል ዝኽእልን ዝብል ዘሎ ንዓበየ ዝኸይድ ዘሎ ስለምንታይ ግን ከምኡ ኮይኑ ደይስምዖ ዘለና ዓለም ሚድያ ሽፋን ይገብርሉ ዘለዉ ደርጊ ካብ ስልጣኑ መንግስቱ ማርያም ካብ ኣዲስ ኣበባ ክሃድም ምዃኑ ኣይኮነን ናይ መራሕቲ ናይ ካልኦት ሃገራት ናይ ኣሜሪካ ኣምባሳደር ወይ ከዓ ናይ ኣብቲ እዋን እቲ ዓቢ ፖለቲካዊ ስልጣን ዝነበረ ኣብ ናይ ኣፍሪካ ኒኻ ትብሎ ሓደ ፖለቲከኛ ሓደ ኣሜሪካዊ ኣሎ ሽሙ ሕጂ ጠፊኡኒ ላሁኒ ንሱ ኣብ ናቱ ኢንተርቪው ክገብር ከሎ ደርጊ ክወድቕ ኢሉ ኣይሓስቡን እዮም ነይሮም መንግስቱ ሃይለማርያም ጠቕላላ ኣዲስ ኣበባ ጊፍ ክሃድም ዝኽእል ይመስሎም ኣይነበረ and this is why እውን ኣብ ኣቢ ኣጋብ ውዳቑን ዘሎ ዝድግፍዎ ዘለዉ because ጌጋ ስእሊ ኢትዮጵያ ስለ ዘለዎ ዝኸፍአ ስእሊ ድማ ኣብ ልዕሊ ኤርትራ ስለ ዘለዎ ናይ ኤርትራ ዓቕሚ ፅቡቅ ገይሮም ስለ ዘይርድኡ ኣይ ቲንክ ፕሬዚደንት ኢሳያስ ሓንቲ ቪድዮ ኣላቶ እቶም ንዖም ዘማኽሩ እውን ከምኣቶም ኣውተትዮም ዝብሎ ናይ ኤርትራ ኣይፈልጥዋን እዮም ኣብ ካርታ ገለመለ እዮም ዝፈልጥዋ እምበር ፅቡቅ ገይሮም ናይ ኤርትራ ኣይፈልጥዋን እዮም ዓቕሚ ናይ ኤርትራ ኣይፈልጥዋን እዮም ባለ እዚ ሕጂ ዝዛረቡ ዘሎ ኣብዪ ኣሕመድ 3-4 ግዜ ናይ መጨረሻ ዕድል ናይ መወዳእታ ስጉምቲ ኢሉ ንፋኖ ከይዱ ንፋኖ ክስዕር ኣይከኣልን forget about Eritrea ናይ ኤርትራ ረሳዕ እያስክ ፋኖ ማለት ማሊ ብልካ ካላሽን ካላ ዘይኖረ እዩ ፋኖ ሙኻ ክስዕ ሕጂ እውን ሓደ ኮማንድ ዘይብሉ በብወገኑ ተባሂሉ ዘሎ ንዑ ክስዕር ዘይከኣለ ሸነ 7 ዓመት ገይሩ ኣሎ ኣብ ኢትዮጵያ እንድሕር ተድልየካ ኮነ ሸነ ክስዕሮ ምኽኣልካ ነይርካ ግን ንሸነ ክስዕር ኣይከኣለን እዚ ኣብ ኤርትራ ከይዱ ንዓሰብ ክወስዱ ከም ዩክሬን ክትከውን ግርም ብኣፍካ ከፊልካ ክንገለ ዘይከውን ዘረባ ዛረብ ኤርትራ ናብ ዩክሬን ወይ ኤርትራ ካብ ናይ ዩክሬን ክትከውን ኢትዮጵያ ናብ ዩጎዝላቪያ ንክትከውን ዝቐለለ እዩ ኮነ ሎሚ ኩናት ትግራይ ክካየድ ከሎ ፅሕደ ኢኮኖሚስት ዝበለ እዩ ኢትዮጵያ ብብታና ዘይተርፍ እዩ ነይሩ ህወሓት ክብትና ዝኽእል ኢትዮጵያ ኤርትራ ክብትና ይክእልኒ ካብ ምሕሳብ እሸ ጥራይ ኤርትራ ስለዘይደሊ ጥራይ ትሕቶ ማእሲኡ ግን ክደሊ ዝኽእል ናብ ገዝኡን ተመፂኻዮ ኣብ ዓዱ ተመፂኻዮ ኣብ ሉላውነት ተመፂኻዮ ኣብ ባሕሩ ተመፂኻዮ ንዓሰብ ኢሉ ክዋላካ ድዩ ክቕበለካ ካላሲ እዩ ንዓኻ ቤንግሩ ከኣልየካ ኸልክሱር መሰረትካ ግን ሻዕብያ መንጋሩ ዘድልየ ይኮነን ናይቲ ማለት ታሪክ ሓዳሽ ቪድዮ ናይ ነዊሕ ዓመታት ዝነበረት ቪድዮ ናይ ጀነራል ሃተፍሬም ሪደልኩም ኣለዎ ኬትኩም ረይዎ እንታይ ምዃኑ ሻዕብያ ንክትፈልጡ so this is another thing ግን እዚ ኩሉ ዝበሃል ዘሎ እዚኦም ናይ ቀደም መፂኦም ንኣቢ ከዳዕፅዎ ኢሉ ዝሰደዶም እዮም ተጋገረ ያለ ነገር እኮ አልኩ በኢሳያስ መነት ትግራይ ደግሞ በጣም ለዚህ አማራጭ የሌላት ፈርታይል ስለሆነ ነው ቁስሉ አንዱ ጊዜ ሀር የሚያደርገው ዝኻኸም ትሪእዎ ዘለኹም ጆን መጋግዴ መላ ገያፅ ዝብሉ ብዛዕባ ኤርትራ ብዛዕባ ኤርትራ ሓንቲ ዓቕሚ ከም ዘይብላ በቲ ሓደ ሓንቲ ዘይብላ እናበለፅን ኢሉ ድማ ኤርትራ ድልታ ክትገብር ትኽእል ክሳብ ኣዲስ ኣበባ ክትመፅእ ምዃና ዛረብ እዩ እቲ ፀገም ዘሎ ኣብ ትግራይ ዓብ ፀገም ዘሎ እሱ ድማ ካብ ስሊም ስምዕዎ
ትግራይ በፕሬዝዳንቷ እየታመሰች ነው። ይሄ ዊርድ ይመስላል ቋንቋው ግን ውታውሱ ነው። ወድ ወረደ ጀነራል ነው፣ ሲቪል ፕሬዝዳንትም ነው። የትግራይ ሰራዊት በትግራይ በዛው መሀል ሴንተር ላይ ሆኖ የትግራይ እምብርት ላይ ሆኖ ውጣልኝ የሚወጣት አሰባስቦ የነጌታቸው ልጆች እንጻድቃ እዚ ወድ ወረደ ባዘሎ ታደሰ ወረደ ዝብል ሓደ ካብቲ ዝዓበየ ፀብ ናይ ትግራይ ተባሂሉ ኣሎ ኣነ ይኮንኩን ዝብለኩም ዘሎ ስምዕዎን በዚ እና ሓደጋ ኣብ ዝሓዘ እዋን ወድ ወረደ እዩ ንስልጣን ኢሉ ድዩ ንሃብቲ ኢሉ ድዩ ንሙቾቱ ኢሉ ድዩ ተሸረር ዝብሎ ዘሎ ኸይቆርዮ ኢሉ ድዩ እዚ ኩሉ ክኸውን ይኽእል ካብ ኩሉ ሓደ እውን ክኸውን ይኽእል ግን ሃፍቲ ኣለዎ ኣብ ኣዲስ ኣበባ ክውሰዶ ዘይደልዮ ሓደ ስልጣን ጥዒምዎ እዩ ዝኒኦ ክልተ ብዙሕ ከዓ ዝዓውልካ ዘይዝረብ ብዙሕ ነገራት ኣሎ ስለዚ እዚ ተፈሊጡ ህዝብና ንኸጥንቀቕ ንኽመሃረሉ እንታይ ኢና ክንግበር ዘለና ዓገብ ክንብሎ ኣለና እንታደሰ ወረደ እንታይ ይቕዋምካ ክንበሃል ኣለዎ ኣብ ደቡብ ትግራይ ዝካየድ ዘሎ ህዚ ስቑኢሉ ኣፉ ሓቲሙ ስቑኢሉ እኒኦ በለዮም ከምዚ ገበሩ እናበለ ትእዛዝ ካብኡ ዝህብ ሓደ እዩ እዮም ዝብልዎ ዘለዉ በርዑ ብዚኣ ጌርኩም ክዱ ኩሉ ደቡብ ትግራይ ዝግበር ዘሎ ወዲ ወረደ ይፈልጦ እዩ ቅድሚ ምክያዱ ኣበይ ናዕበ ከም ዝፍጠር እንታይ ከም ዝግበር ኩሉስ ድራማ እዩ ዝሰርሖ ዘሎ እዮም ዝብልና ዘለዉ ንምንታይ ህዝቢ ወዲ ወረደ ሓደ ሰብ ህወሓት ደልየ ምድወሉ 10 ናይ ይምድብ 10 ሜትሮ መፅእኩም ኣለና ህወሓት ቀሪቦኩም ይብሎም 100 ሜትሮ ክዓርሒ ኸይድ ይቕኒ ክልተ መዓልቲ ፅቡቅ ሕጉስ ይቕኒ እዮም ወርሒ ከዓ ንኦም እናናረን ትግራይ ሕጊ ፈጻሚኡ ሕጊ መውፅኡ ሕጊ ተርጓሚኡ ኣብ ሓደ ታደሰ ወረደ ዝበሃል ንቐደመ ጌታቸው ረዳ እዚ ከዓ ታደሰ ወረደ ወዲቓ እናጠቕለለየ ንምፃእ ዞባ ደቡብ ሕታ እዩ ዝግበር ዘለ ሓዘለ ዞባ ደቡብ ይኹን ኣብ ዓግራት ተገበረ ይኹን ትማል ጌታቸው እናሃለወ ይኹን ወዲ ወደ እናሃለወ ዝግበር ዘለ ኣብ መንጎ ናይ ብልግና ኣረኣያን ኣብ መንጎ ናይ ልመት ኣረኣያን ብልፅግና ተጥልመት ትግዛእ ሓዞ ድሕር ጠሊምካ እንኳን ብልፅግና ምስ ኣልሸባብ ምስ ኣሊታሕድ ምስ ኣይኤስ እውን ኢኻ ትስለፍ እውነት ጠሊምካ ኢኻ ውልቅኻ ጥራሕ እያ ትረአ ሕዚ ሓደ ኣሎ ብሓደ ገፅ ከዓ ናይ መኸታ ሕታት ኣሎ እቲ ዘይተመለሰ ናይ ህዝቢ ሕቶ ናይ ትግራይ ሕቶ ናይ ፍትሒ ሕቶ ናይ ልላውነት ምምላስ ሕቶ ናይ ተፈናቐልቲ ምምላስ ጥፍኣት ናይ ምድሓን ሕቶ እቲ ትግራይ ህዝቢ ጥፋእ ሓደጋ እዩ እዚ ዝሓዘ ናይ መኸታ ሓይሊ ከዓ ስዒሩ ብዝተወሰነ መንገዲ ጌታቸው ረዳን ኣረኣይ እዩ ንቀደም ሸ ሕዚ ጌታቸው ናይ ተረኣይ ወኪል እዩ እዚ ጌታቸው ኣይኮነን ባእስና ምስ ጌታቸውን ጉጅሉን ምስ ብልፅግና ኮይኖም ንህዝቢ ትግራይ ኢሙ ዝረስዕ ኣይኮነን ሰራዊት ብልፅግና ኢሙ ዝረስዕ ኣይኮነን ናቱም ብሕታዊ መድሕን ኣብ ትግራይ ዓድኩም ኮይንኩም ወይ ምቅላስ ወይ ከዓ ናብቲ ገዲኩም ዝኸድኩም ኣሃዱ ዝተፈላለየ ኣገባብ ንኽምለሱ ምግባር እዩ ወይ ከዓ ናብ ትግራይ ናብ ዝርከቡ ቤተሰብኩም ስድራኹም ብሰላም መድሕንኩም ካብዚ ወፃ ዘሎ ኣካይዳ ብምሉ ኣብ ድሕነትኩም ኣብ ሂወትኩም ከቢድ ሓደጋ ዘምፅእ ብድሕሪኩም ናይ ዓፋር ፍሩይ ሓይሊ ኣሎ ብድሕሪ ናይ ዓፋር ፍሩይ ሓይሊ ድማ ናይ ኣብዪ ኣሕመድ ሰራዊት ኣሎ ብቅድሚኹም ከዓ ልቶም ብፆትኩም ልቶም ኣሕዋትኩም ልቶም ደቂ ዓድኹም ልቶም ምሳኹም ዝቆሰሉ ዝተጋደሉ ዝደመዩ ክንወጊ ኢና ኢልኩም ምስቲ ጆኖሳይደር ዝወገንኩም መስል ተሰሚዑኩም ኣሎ እዚ ፍጹም ጌጋ እዩ ኣይኺደኩም ኩናት ተተባሂሉ ኣፍተን ፈላሙት 30 ደቂቃ ብድሕሪትን ብቅድሚትን ትጉዱ ንሳትኩም ይኹም ትውግኡ ንሳትኩም ይኹም ኣብዚ ጉዳኣት እዚ ሂወትኩም ሓሊፉ ወይ ኣካልኩም ተጎዲሉ ልመርድእ እውን ይምችል ታሪክኩም እውን ብጣዕሚ መሰከፍ ይኸውን ታሪክኩም ማለት ታልካ ይኽፃፍ ታልካ ቤተሰብ ክንገር እንታይ ኮይኑ ተሰዊ ተባሂሉስ እንታይ ይኽበሃል ትግራይ ክብሩ ኣይደራደር ብሓሻ እቲ ኩነታት ፅቡቅ ገይሩ ንኽበርሃልና ኢለ ለንቀነ መበል 13 ዓመት ሞት ናይ
من يخاطب لنا مسيناوي برايم مينستر ملس زيناوي أبزبلو زلو استبهل اسمه حدنتن بزمري حساب مبل 13 عام خري مسواتي تجرلاي ملس زيناوي بمحبر أكاديمي أمرح ملسن دمو يانا تجراين عبر كتما مقالة مدرسة تساريتو تي مدرسة لعوت أمر مقبار ريدفانا مقبار باريتاتهم عبالنا بتعاملاتو إمبورتانس قولي زوات العينة هنا تطلع تسعر تنكريت الزونات وانا تتشجر أفتحة زملكت استفادوا جيزيتات روتسنمت غيرنا نفتح نخيل أفتح كم تري وزلهم أتي نايملس موت أبز ذكروا لزلو بحتوتات يزفتروا لزلو أبتي مرختي قرتين زبالو غيرنا هنود ياو تعدون تغيروا ترايون تغيري لتحلوف مذكر نبوزه نقريت أبي لنا نخنبلون مالك نوع النووي أبي إنا زلنا كم تريوم دلهم تجارو أب أقدر سعته دحر ملس أي تعامل من كتب التخليقة زخا ملس ساتهم كخبروا وخليهم ملس جن بعتاتهم كبر كله خلي بعنا جن حركاتهم بفلاي كمير تراوخين كاتري خلقة وتر حادث الله نسبة ترادما أبو واجازو فلو كسر حادث النمبر 1 enemy حزب ترايو ስለዚህ እዚ ኣነ ፂርካ መፍላት የድሊ ንሞት ኣይክሰስን ግን ትንሱ ዝገደፎ ሌጋሲ ንኤርትራ ኣብ ዋጋ ዘኽፈላዩ ንመለስ ዝፈትዉ ዝነበሩ ፖለቲከኛታት እዮም ድማ ሎሚ እውን ንኤርትራ ሓደጋ ኮይኖም ኣለው ኔክስት ስቴፕ ናብ ገፀይ ክኸይደ መጀመርያ ናብቲ ዘሎ ኩነታት ከይሰገርና ከለና ናብ ደንበ ተቃውሞ ዝግበር ዘሎ እስከ ክንርኢ ሓደ ኣብዚ ዘሎ ሰብ እስከ ስምዑለይ ኣቐዲምና ነዚያ መስምዑለይ ክልተ ከተሓዘልኩም እየ ሀገራችን ክፍል ስቲል ወደዚህ ምክንያቱም ለባህር በር ቅርብ መሆኑ ለቀይ ባህር ቅርብ መሆኑ እንግዲህ 1300 ኪሎ ሜትር የቀይ ባህርን ኮስት በተን ብለው ቢሆን አፋሮች ይኖሩበታል በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም Ethiopian government has failed in uniting Eritrean opposition fighters groups, which are being organized on Ethiopian soil to overthrow Eritrean government led by President Isaias Afwerki. هذا ነገር ዝገርመኒ ዘሎ ንኤርትራ ዝፀልዋ ብዙሓት ሚድያታትን ፐርሶናሊቲን ኣለው ኩላቶም ድማ ኣብዚ ዋን እዚ ከምዚ ዝተወደቡ ኣንጻር ኣብዮም ዝዛረቡ ዘለው ኣብይ ኣሕመድ كلهم تقاومتنا إيرترا زبحلو زبلو أكيبو أنصار إيرترا خسرلفهم زحسبوا فشيلو بلكم الله فشيلو نتقدم أقدم أبيكم تري واتنا حكم بعالزيا فلو سلطان سلزلونا يكون نمسي وين عفار الجندا سلة حسبه عفار دم عبد البوليتيكا قبل علونا اللوية ما قد دستيهم من بعد زمت أسر يعني راه سلزي بعالزيا زهندسوا بمنقد بعالزيا يكون عبد مرحنا يتهجر عبد مرحنا يتكلل زجبرة ولا أربعة دي ولا من بحالتي ببلشونا تقومات أول زخشحوا مالتي زياتهم نت بوليتيكا والجندا إلو زفترز كسر حيل زمت أميم أنت هنا التكونات كم تسمعوا زلهم بدن بتقاوم تجبروا زي حسبه أي سلطة أني بلاكم على لبزي. Is the nature of differences among the Eritrean opposition. يعني زي أبكالك زي كن سمعنا خلينا مجمرة حركاتهم نعبي أبدأ لوبيا مقبار زحجزوا زلوا سمعوا. His re-emergence onto the regional and global stage and the many potential opportunities for the United States stemming from regional peace. With Ethiopia and Eritrea's conflict ending, we see strong potential for Eritrea's contribution to improving regional security. Eritrea has resisted extremist threats and could provide lessons to others on how to maintain a diversity of communities free from violent extremism. Eritrea can also contribute to regional peace and stability, as we have seen with Eritrea's engagement with Somalia and South Sudan and Eritrea's role brokering agreement among Ethiopian opposition groups. Eritrea, which has a strong tradition of self-sufficiency and independence, could also promote a stronger regional approach to countering potentially malign influences of global competitors operating in the region. እዚ ትሪቦ ዘለኹም ቲቦርናጊ ዝበሃል ሓደ ካብቶም ኣብዚ እዋን እዚ ኣንጻር ኤርትራ ቀደም ዓርክ መለስ ምስ መለስ ኮይኑ ነዊሕ ኣምባሳደር ናይ ኢትዮጵያ ዲ ነይሩ ዋላ ናይ ኣፍሪካን ዴስክ ሓላፊ ነይሩ
بحفشا كم تري وزلهم بزعبة إيرترا دحري كنتشنا صرت شو من تنسمم إيرترا كسا كندي حيال مخانان أب زوبا أبي أبركتو خد جبر تخل أو وش تعدى زخون يكون جبر شبراوي يكون فالول النت يكون زي حلوفاوي تجمعوي يكون يمناوي أتحساس بعزي بالله رجعت جلوا حزب فللياتنا حزبتاتنا تا أميرة حد النت كتفتر زخالت أب زوبا درجون عباسوات أو جبر تخل حجري زبلا زلو إذا ما سينيرو أجندنا ناتو مسنا إيرترا بزقت أمرلو جزيو today ንጎም ምሸትን አንጻር ኤርትራ ዝሰርዝ ዝዛረብን ዝምጉትን ዘሎ እዩ ኣብዚ ከዓ ገንዘብ ናይቶም ብርጌድ ንሓመዱ ዝበሃል ስለ ዝወሰደ እዚ ኤልያስ ግራሱልዩስ ዝበሃል ዘሎ ገለ ካብቶም ብርጌድ ንሓመዱ 9,000 ወላ 85,000 ሂቦሞ ኣብቲ ካምፓኒ ናቱ ከፍ ኢሎሞ ዘለዉ እዩ ኣብ ትዊተር ኣውፅዎ ዘሎ ናይ ኢሳያስ አፈወርቂ so-called spokesman አቶ የማነ ገብረ መስቀል ማለት እዩ has had a mental breakdown over the Eritrean Blue Revolutionary Front visit to Washington attacking Ambassador Tibor Nagy and lobbyists in a crazy tweet after we have who the hell are you نحنا دحري تايدو زلو منكسي إيرترا بتعمي تربيشو تنا برجيد محمود مسحنا كسرح مس جمري أبوا واشنطن متيو أديس أبابا متيو زي ربشة سين واشنطن كيدو خربشو تعال نسود إتخالي بزعبا ديد اللي زرباتات كزرب جميرة مالو بزعات إيرترا وين وني ملسو لا مالو يم مملاس تسامك سنتو كات صبغ انتخانا جن أنا أي واحد اللين يجن السبزي أبي كم زلو أبزي ولاتي تيبور ناجي منكسي إيرترا مجلس مسوسة تحقيسة لبي دستا تسمعني ناي بريزنت هاجر إيرترا دكتاتور إسياس ناتو دقفتي أنت أريد صحف وزلون أنت أريد زجبر وزلون ناي بحكي زجا كرعد سمعني attention يبونس لزلون وخلا زراربا political relevance كون فترة لنا هنا بزح سب سلدي صحف لزلون أقدر سنة كم زلون يخون على لويو كمل سلوا زجبايو مخنياتو زر أزلو I think as a subsidiary أمانة attention ناير تراي ركب سلزلو maybe less attention كنا ولا بتزجبا من قد channels قلت سلسة زي إيرتراس اللي زملاء ستلو من البات ملسناتنا ربحي فترة اللي خيلو فسقط على نجن إيرترا أتريرا تخوننا زلها سلمتاي أبت ستيت ديبارتمنت أبناء دونالد ترامب أدمنستريشن أبت خدمة درجة أبت وش أتيك سرح جميرو سلزنا بري نتنا دونالد ترامب يقول نتنا ستيت ديبارتمنت بوليسي شفت نخي جبرو يتسألوان نخي جبرو إيرترا تملسوا زلا بقبو لما تخكل يجن كينوز حلفة بوشتاو من قدي نابت ستيت ديبارتمنت وين زجبر كوميونيكيشن وين أقدر أسكون خليو مخنياتو نسو كفترة زغل صلواتاتون كل وصل زغل ريبابليكان سلو زغوني مزحات إيرتراويان يملسوا له توم إثيوبيا عندما بتعمد حقوشة مع لوبتو نسو زغورو زلو أكباب مالتي because exactly إيرترا استنت على منجستنو كهون سلزي حقوزهم زلو أبزيجن حنت نجر على أزي كريكم زلو دلو غوزي لأن كان أب أمريكا بقولك فالدالاس دي ولا قال وأخي باب جروم لزنا بروزي زلوبيس إلياس كراسول يسبحال تعدي مخمزنا برن a great honor to speak at the Eritrean Blue Revolution Front event in Dallas وكاب تكساس تعدي مومو كم زعبنا جرز مصوم جيروم نعو أنا بحكي حر هذا جزء mental servitude كتبلت خليها قبل الأسعاد زلوا فلوي أمناتي خاطر بزي سبزي حدا جونيور أبو أوفيس صرع زلوا يجن جنزب يخفلوا له أبو أوفيس كف أبيلهم كم زي مفتحنا شجرهم قانون كم زغل جيروم يوم تريج قبل وزلوا يقداس صمدو أبايتا نقوم مشيتن فلوي لو تنام تيز ما زلوا أتوم دم بتقاوم دما أبدي سابق سمرو هاي كالون أب أمريكا ونك سمرو كالون عرق شوكتو من خمسهم كابيز مسافهم في شوخهم سهم في شوخهم سلازيك أرسخي عنك قلت لك أسمع عنك أفا نسي صديف يزله صديفو جن التي أبتحت زقبله جن إمنو خون يبلون مو خابز كيف الجاس أب حصاي علبة ترايبلو يا نحن كام بلع معاكي زلو مغنياتو تي أجندة بزح أبي بنت شفافين كاكمنا هجروا أجندة خد قبرن دي خاتفتن جن اتحق أني عم سلدما بيمانن سجامن كل عيريد ما صوم زلو and there is not بزح نجارك قبروا وزخول خيالا بخالق قمت على دما صمدو بيمانن سجامن زلو زتري وزلهم مجمريا هذا فلوس صمدو تراي لبوغن السودان نزيان زيوم تولد تحدارب كاب السودان تسني من محدارنا تسني كرا خبيلهم زمسينا نرزلنا مسمى حدار يوم سلازي بوغن السودان ونتصمدو بزبالة ملك يقتل كم زلوين نرزلنا
እዚ ሓደ ኣገዳሲዩ ኤርትራ ምስ ሱዳን ናብ ፅቡቅ ዝኾነ ምትሕብባር ከም ዘላ ኢና ንርኢ ዘለና ናብ መመላእታ ናብ ፅቡቅ ነገርን ዝኸይድ ይግበሮ ኤርትራ ምስ ጅቡቲ እውን እቲ ተወላዲ ዓፋር ብወገን ጅቡቲ እውን ብዙሕ ነገር ክግበር ከም ዝኽእል እዩ ዝንገር ዘሎ እዚ እቲ እዚ ንሪኦ ዘለና ሓደ ካብቶም ወታደራውያን መራሕቲ ናይ ዓፋር ናብ ኤርትራ ዝኣተወ እዩ ንሱ ድማ ካብቲ ፍሉይ ሓይሊ ናይ ክልል ዓፋር ዝነበረ እዩ ኣብ ኤርትራ ኣትዩ ኣብቲ ፅምዶ ናይ ኤርትራ ዓፋርን ናይ ኢትዮጵያ ዓፋርን ኣብ ዝገበርዎ ዘስምዖ መደረ ክትከትኩም ክትሪእዎ ትኽእሉ ኢኹም ኣብ ናይ ኣወልቲ ኣብቲ ህድሞና ኣላትኩም እዚ ፅምዶ እዚ ድማ ዝለዓለ ትርጉም ዘለዎ እዩ ቢካዝ ክልል ዓፋር ሓደ ካብቲ ንሕልሚ ናይ ኣቢ ናብ ኩናት ክወስዶ ኩናት ክገብር ተኮይኑ ነዚ ክልል እዚ ክጥቀም እዩ ዝፍትን ዘሎ ናይ ትግራይ ዳርጋ መይታቶ ስለ ዘላ ነዚ ክልል እዚ ድማ ቃል ብቃሉ ክጥቀመሉ እዩ ዝፍትን ዘሎ ስለዚ ፅምዶ እዚ በቲ ሓደ ክሕግዝ ከሎ ብወገን ሱዳን ዝግበር ፅምዶ ንርኢ ፀኒና እቲ ፅምዶ ግን ኣብ ሓደ ሶምን ኣብ ሓደ ዳስ ምስ ተገበረ ጥራይ ዝውዳእ ከም ዘይኮነ ንክንፈልጥ ተደሊና እዚ ኣብ ዓዲ ኋላ ዝተገበረ ርክብ ናይ ህዝቢ ካብ ህዝቢ ሓሊፍካ ናብ ስፖርታዊ ደረጃ ናይ መንእሰያት ዝሰግር ዘሎ ድማ ቁስሊ ናይ ዝነበረ ምፍልላይ ናይቲ ዝነበረ ፖለቲካ በዚ መንገዲ ጌርካ ኢኻ ስፖርት ድማ ሓደ ዩኒፋይንግ ፋክተር ወይ እውን ሓድነት ናይ ጎረባብቲ ህዝቢ ከረጋግፅ ዝኽእል ፖለቲካዊ መሳርሒ እንተሎ ንፖለቲካዊ መሳርሒ ክጥቀመሉ ትኽእል ናይ ስፖርቲ ማለት ፖለቲካ ኣይኮነን ግን ንፅቡቅ ነገር ግን ክሰርሓሉ ትኽእል ኢኻ ሓድነት ፍቕሪ ምፅውዋር ነቲ ህዝቢ ድማ ዝነበሮ በሰላ ክትፍውስ ተኮይንካ ስፖርትን ስነ ጥበብን ኣገደስቲ ነጥብታት እዮም ሓንቲ ጋንታ ካብ ትግራይ ሓንቲ ጋንታ ምስ ናይ ዓዲ ኋላ ይመስለኒ መሕዘነታዊ ኩዕሶ እግሪ ናይ ራማ ዓዲ 4 ምስ ዓዲ ኋላ ዝተገበረ እዩ ናይ ብሓቂ ፅቡቅ ዝኾነ ምርኢት ህዝቢ ተሳተፎ ንሪኦ ኣለና ኣብ ሓደ ዘይፈልጦ ቻነል ኤርያ ከይትኩም ክትሪእዋ ትኽእሉ ትኾኑ እዮም ግን ኢትስ ሪሊ ናይስ ከምዚ ዓይነት ተበግሶ ክንርኢ በዚ መንገዲ ተቐፂሉ ድማ ሓንቲ መዓልቲ ኣብ ዳስ ስለ ዘራኸብካዮም እቲ ፀገም ክፍታሕ ይኽእል ማለት ኣይኮነን ከምዚ ዓይነት ስፖርታዊ ርክባት ኣገደስቲ ስነ ጥበባዊ ርክባት ብፍላይ ድማ ኣብ ኤርትራ ክኸውን ተዝኽእልካ ነዝያደ የመረፅ ምክንያቱ ናብ ኢትዮጵያ እንተጌርካ እቲ ዶባት ቀሊል ክኸውን ስለ ዘይክእል ኣይ ፕሪፈር ኢት ፎር ናው ኣብዚ እዋን እዚ ከምዚ ዓይነት ኣብ ውሽጢ ኤርትራ እንተተኻየደ ዝበለፀ እዩ ዝብል እምነት ኣለኒ ምስ ቀፃሊ ግን እቲ ኩነታት እናተሰጋገረ ብዙሕ ነገራት ክኸውን ይኽእል ይኸውን እዩ ከም ንሪኦ ዘለና እዚኣ ትሪእዋ ዘለዎም ድማ ረጋቢት ካብ እዮም ኣምፅኦም ማፅበት ዝኾነ ናይ ሰላም ምልክት እዮም ገይሮምሉ ምስ ከፈትዎ ረአዩ ረጋቢት ፃዓዱ ረጋቢት ናይ ሰላም እዮም ገይሮም ፀኒሖም ቢዩቲፉል ቨሪ ቢዩቲፉል ኣነ ዝገርመኒ ዘሎ ነዚ ነገር ዝኦርጋናይዝ ንምግባር ክንደይ ስራሕ ይስራሕ ከም ዘሎ ኢና ንርኢ ዘለና ሶ ናይስ ቱ ሲ ፒስ ሌፍት ኤንድ ራይት ናይ ሰላም መንፈስ ብየማንን ፀጋምን ብፍላይ ነቲ ጎረባብቲ ህዝቢ ዝነበረ ናይ ኩናትን ወረ ኩናትን ረቢሽዎ ዝነበረ ጎረባብቲ ህዝቢ ከምዚ ኢሉ ብሓደ ክፃወት ከምዚ ኢሉ ብሓደ ክስዕስዕ ክትሪኦ ከለካ ካብኡ ዝሐጉስ ነገር ክህሉ ኣይክእልን እዩ ስለዚ ምሉእ ይግበረሎም እዚ ተበጊሱ ዘሎ ነቲ ኣብይ ኣሕመድ ዝሓስቦ ዘሎ ውግን ወረ ውግን ኣጥፍዩ ኣብ ናይ ሰላምን ሓበራዊ ልምዓትን ሓበራዊ ሽርክነትን ዝሰግር ይግበሮ ኣይሆፕ እቲ መራሕቲ ናይቲ ህዝቢ ነዚ ኩነታት እዚ ብዝኾነ ይኹን መንገዲ ኩናትን ወረ ኩናትን ኣጥፍዮም ናይ ሰላምን ርግኣትን መንፈስ ናብቲ ዞባና ከስርፀልና ትምኒትና ንገብር እቶም ናብ ኣምላኽ ቅርብ ዝበልኩም ደዓ ግበሩ ፀሎት ግበሩ ምክንያቱ ካብ ሓይሊ ሃምበሎት ሓይሊ ፀሎት ይብላ ቦታትና ንፅቡቅ ነገር ድማ ፅቡቅ ኣምላኽ ይሓግዝ ኣምላኽ ይተሓወሶ ተልካ ኣምላኽ እውን ክሕወሶ ይኽእል ብፍላይ እዚ ሕጂ ንሪኦ ዘለና ናይ ሰላም መንፈስ ድማ ናብ ዝበለፀ ደረጃ ክበፅሓልና ተስፋ ንገብር ኣነ ትምኒተይ ንስ እዩ ናይ ሎማ ኣርእስቲ ኣብዚ ክውድእ ክፍትነ ላይክ ምግባር ሼር ምግባር ርእቶኹምን ሓሳብኩምን ብሓናፂ መንገዲ ምግዳፍ ድማ ናይ ወትሩ ፃውዒተይ እናበልኩ መዝያ ደርፊ ክገድፈልኩም ደስ ስለ ዝበለቲ ነዚ ኩነታት እውን ስለትገልፅ ሰላም